ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነኽብረካ፣ ባርኸካ፣ ኣሜን። ንሰግደልካ ብፍታውና፣ ባርኸካ። ሃሌሉያ። ተመስገን፣ ተመስገን፣ ተመስገን። ተመስገን ጎይታ፣ ተመስገን፣ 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 ተመስገን። ተመስገን፣ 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 ተመስገን። Yes, Lord. ተመስገን፣ ተመስገን እግዚኣብሔር፣ ተመስገን። ሃሌሉያ። ተመስገን እግዚኣብሔር። ኢየሱስ ምሳኻ ኢኻ በለኒ፣ ኣቦይ ምሳኻ ኢኻ በለኒ። መንከ፣ መንከ ንዓይ ከይውሰኒ፣ መንከ ንዓይ ከይትፋኒ። ኢየሱስ ምሳኻ ኢኻ በለኒ፣ መንከ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ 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 ተመስገን እግዚኣብሔር። ነዕብየካ ኣለና እግዚኣብሔር። ተመስገን እግዚኣብሔር። ሃሌሉያ። ምን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንኢየሱስ ዝመስሎ ኣበይ ኣሎ? ምን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንኢየሱስ ዝመስሎ ኣበይ ኣሎ? ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። ሃሌሉያ። ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። ሃሌሉያ። ተመስገን። ነመስግነካ ኣለና እግዚኣብሔር። ኣምልኾ ይግባኣካ ንበይንኻ፣ ንበይንኻ ክብሪ ይግባኣካ። ሃሌሉያ። ተመስገን፣ ተመስገን ጎይታ፣ ተመስገን እግዚኣብሔር። ኣሜን። ንዓኻ ጥራይ። ሃሌሉያ። ኣሜን። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘኽብር ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘኽብር ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘኽብር ኣምላኽ ሰማይ። ጎይታ፣ ስለዚ ኣጋ ምሸት ተመስገን። እግዚኣብሔር፣ ብኣምልኾ ምሳና ስለ ዝጸናሕካ ተመስገን። ኣባና ክብሪ ኮንካ ስለ ተገለጽካ ተመስገን። ኣምልኾ ኮንካ ስለ ተገለጽካ ተመስገን። ጸሎት ኮንካ ስለ ተገለጽካ ተመስገን። ኣገልግሎት ኮንካ ስለ ተገለጽካ ተመስገን። ሕጂ ኸኣ እግዚኣብሔር ቃል ኮንካ ተገለጽ፣ መሃረና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ብጀካኻ መምህር የብልናን ጎይታ። ብጀካኻ መምህር የብልናን እግዚኣብሔር መንፈስ ቅዱስ። የዒንቲ ነፍሲ ወከፍና እግዚኣብሔር ክትምህረና ናባኻ ንጥምት ኣለና። ናባኻ ይጥምታ ኣለዋ የዒንታ ና እግዚኣብሔር። ምስና ኣእዳውና ነልዕል ኣለና ናባኻ እግዚኣብሔር። መሃረና፣ ተዛረበና። ሓንቲ ቃል ተዛረብ እግዚኣብሔር። ሓንቲ ቃል ተዛረብ ህይወትና ክፍወስ። ሓንቲ ቃል ተዛረብ እግዚኣብሔር ሕማምና ክፍወስ። ሓንቲ ቃል ተዛረብ እግዚኣብሔር ክንናገፍ ክንሳገር። ቃል፣ ሓንቲ ቃል ሃበና ሎሚ ንግሆ። ሎሚ ኣጋ ምሸት እግዚኣብሔር ሓንቲ ቃል ሃበና። ኣብ ርሑቕ ኣብ ቀረባ ኮይኖም ምሳና ንዘለዉ እግዚኣብሔር፣ ብመንፈስካ ኣብ ዘለውዎ እግዚኣብሔር፣ መንፈስ ቅዱስ ክትትንክፎም እግዚኣብሔር፣ በቲ ኩሉ ትመልከሉ ሓይልኻ እግዚኣብሔር ርእስኻ ክትገልጽ ንጽሎና እግዚኣብሔር። ቃልካን መንፈስ ቃልካን ኣብ ማእኸልና ኣፍስሶ፣ ንስኻ ኣይትከልከል። ገለ ጽቡቕ የብልናን እግዚኣብሔር። ጽቡቕና ንስኻ ኢኻ። ሓይልና ንስኻ ኢኻ፣ ክብረትና ንስኻ ኢኻ፣ ትምክሕትና ንስኻ ኢኻ። ኣለና እንብሎ እንምክሓሉ ሓንቲ ነገር የብልናን። ብዛዕባ ርእስና፣ ብዛዕባ ድኻምና ንፈልጥ ጎይታ መንፈስ ቅዱስ። ሕጂ ግን እግዚኣብሔር ክትዛረበና፣ ክትልውጠና እግዚኣብሔር፣ ጽቡቕ ኮንካ ክትግለጽ ኣባና፣ ክተሳግረና እግዚኣብሔር። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ቃልካ ልኢኽካ እግዚኣብሔር ኣሳግረና። ቃልካ ልኢኽካ ኣዕብየና። ቃልካ ልኢኽካ ፈውሰና። እግዚኣብሔር ነቓዕና ንስኻ ምልኣዮ እግዚኣብሔር። መስበርትና ንስኻ ፈውሶ። ሕማምና ንስኻ ፈውሶ። መንፈስ ቅዱስ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ሕጂ እውን እዚ ቦታ ናትካ እዩ፣ ንሕና ናትካ ኢና። ንስኻ ሰልጥነሉ፣ ንስኻ በይንኻ ተረኣየሉ። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ኣምልኾና፣ ምንጪ ኩሉ መዝሙርና፣ ምንጪ ኩሉ ኣገልግሎትና፣ ምንጪ ኩሉ ጉያና፣ ምንጪ ኩሉ ኣኼባና፣ ምንጪ ኩሉ ፍቕርና፣ ምንጪ ኩሉ ሓድነትና ንስኻ በይንኻ ኢኻ። ክብሪ ዝግባኣካ ድማ በይንኻ ኢኻ እሞ፣ በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ሕጂ እምበኣር እግዚኣብሔር ይመስገን፣ ኩላህና ሓቢርና ናብቲ ቃል ክንከይድ ኢና። እግዚኣብሔር ይመስገን። ሎማዓንቲ ብግዜ ጀሚርና ኣለና ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። እሺ፣ ክብሪ ንኣምላኽ ይኹን። ሎማዓንቲ ምንመሃሮ ናይ ሓደ ሰብ ታሪኽ ንእሽተይ ከምጽእ፣ ነገር ግን ካብኡ ግን እንርእዮ እንታይ እንተ ደኣ ኢልና፣ ካብኡ እንርእዮ ግን እንታይ ኢልና ግና ኣምላኽ እዚ ምስኡ ሰብ ከምዚ ይመስል ዝብል ኣርእስቲ የኽቦ። ባህርያት ኣምላኽ እዚ ምስኡ ሰብ ከምዚ ይመስል፣ ንሕና ኸኣ እግዚኣብሔር ምሳና ክኸውን። ሓንቲ ሓደራ ክብለኩም ዝደሊ፣ ንነፍሲ ወከፍና ኣምላኽ ጥራይ እዩ ምሳና ክኸውን ዘለዎ። ኣምላኽ ኣብ ምእታውና፣ ኣምላኽ ኣብ ምውጻእና፣ ኣምላኽ ኣብ ምድቃስና፣ ከምቲ ዳዊት ዝበሎ፣ እንተደቀስኩ ዝሕልወና፣ ኮፍ ተበልና ድማ ዘዛርበና ኣምላኽ ንሱ ጥራይ እዩ ምሳና ክኸውን ዘለዎ ማለት እዩ። ስለዚ ኣምላኽ እዚ ምስኡ ሰብ እንታይ ከም ዝመስል ካብ ዮሴፍ ናይ ኣምላኽ ሰብ ክንመሃር ኢና። እግዚኣብሔር ይመስገን። ከምዚ ዝብል ዮሴፍ ኣብ መጀመርያ ካብ ኣቦኡ ወዲ ያዕቆብ እዩ። ናይ መጨረሻ ንቢንያም ጥራይ ምዕባዩ። ነገር ግን ኣብ ህይወቱ ዝሓለፎ መከራ ብዙሕ እዩ። ግን ኣብዚ ኩሉ ግን ሓንቲ ነገር ኣብቲ ህይወቱ ሚስጢር ንሪኣ እንታይ እያ ተልና ኣምላኽ ምስኡ ነበረ ዝብል ቃል እዩ። እቲ ኣምላኽ ምንባሩ ምስኡ ግን ኣብቲ ባህሪኡ ኸዓ እንታይ ዓይነት ባህሪ ነይርዎ? ዮሴፍ እንታይ ዓይነት ባህሪ እዩ ነይርዎ? ኣምላኽ ምስኡ ስለ ዝነበረ ምናልባት ካብቲ ጽቡቕ ዝኾነ ህይወቱ ዝተላዕለ ንበዓል ዳንኤል ነቶም ብድሕሪኡ ዝመጹ ንብዙሓት ኣርኣያ ኮይኑ እዩ። ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 12 እንታይ ይብለና? ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ዮሴፍ እምበኣር ንእሽተይ መንእሰይ ነይሩ፣ ግን ብኹሉ ኣርኣያ ኮይንዎም ብድሕሪኡ ዝመጹ መንእሰያት በዓል ዳንኤል እቶም ኣዕሩኽቱን ከም ንዝክሮም ከመይ ዓይነት ንህይወት ነይርዎም ንዝክሮ ኢና ማለት እዩ። ክብሪ ንኣምላኽ ይኹን። ስለዚ ዮሴፍ ከመይ ዓይነት ባህሪ ነይርዎ ንዝብል ነገር ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰልዎ ከም ዝበለ ጳውሎስ እቲ ህይወቱስ እንታይ እዩ ዘንጸባርቕ ነይሩ ኢልና እስከ ገለ ካብቲ ህይወቱ ሎማዓንቲ ንልበይ ዝተንከፎ ሓቢርና ክንርኢ ኢና። መጀመርያ ዮሴፍ ኣብ ቁልዕነቱ ከመይ ነይሩ? ሕጂ ንሰብ ቆልዓ ነይሩ፣ ደሓር መንእሰይ ኮይኑ፣ ደሓር ድማ ኣሪጉ ክሳብ ሞቱ ናይ ዮሴፍ ህይወቱ እንታይ ይመስል ንዝብል እስኪ ክንርኢ ኢና። ዮሴፍ ኣብ ቤት ኣቦኡ እዩ ዝነብር ነይሩ። ኣብኡ ድማ ምስ ኣቦኡ ጥቡቕ ዝኾነ ሕብረት ምስ ያዕቆብ ነይርዎ። መጀመርያ ምስ ኣቦኡ ጥቡቕ ዝኾነ ሕብረት ነይርዎ። ምስ ኣቦኡ ጥቡቕ ዝኾነ ዝምድና ነይርዎ። ካብቲ ዝምድናን ምሕዝነትን ዝተላዕለ፣ ሕብረትን ዝተላዕለ ዮሴፍ ድማ እቲ ክፉእ ወሪኦም ነቦኦም የምጻሎም ነበረ። ናይ ኣሕዋቱ ክፉእ ወረ ማለት እዩ። ኣሕዋቱ ዝገብርዎ ብምሉኡ ናብ ኣቦኡ የምጽእ ነይሩ። እቲ ሚስጢር ግን ምስ ኣቦኡ ጥቡቕ ዝኾነ ዝምድና ወይ ሕብረት ወይ ፌሎውሺፕ ነይርዎ። ስለዚ ነቦኡ ዝሓብኣሉ ነገር የብሉን። ስለዚ ናይ ኣሕዋቱ ድኻም፣ ናይ ኣሕዋቱ ጸልማት፣ ናይ ኣሕዋቱ ምውዳቕ ብምሉኡ የምጽኦ ነይሩ። ንውድቀት ውድቀት፣ ንሓጢኣት ሓጢኣት፣ ንጸልማት ጸልማት ኢሉ እዩ ዝጽውዖ። ካልእ ሽም ኣይህቦን እዩ። ንጸልማት ጸልማት እዩ ዝብሎ፣ ንሓጢኣት ሓጢኣት እዩ ዝብሎ፣ ንምውዳቕ ምውዳቕ እዩ ዝብሎ። ከም ዘለዎ ናብ ኣቦኦም የምጽእ ነይሩ። ነገር ግን ንወላ ሓደ ኣሕሊፉ ኣይሃቦምን፣ ናብ ኣቦኦም እዩ። ስለዚ ምስ ኣቦኦም ኮይኑ እዩ፣ ነቦኦም እዩ። ምእንቲ ከቕንዖም፣ ምናልባት ምእንቲ ከቕንዖም ክኸውን ይኽእል፣ ናብ መገዶም ክመልሶም ምእንቲ ይነግረሎም ነይሩ። ምናልባት ኣቦኦም ድማ ዝያዳ ኩሎም ይፈትዎ ነይሩ። ኣብ እርግንኡ ስለ ዝወለዶ ይፈትዎ ነይሩ ብለና። ስለዚ ቀምሽ ከዲንዎ፣ ወለል ዝብል ክዳን ከዲንዎ ብለና መጽሓፍ ቅዱስ። እቲ ወለል ዝብል ክዳን ግን ስደት እዩ ኣምጺሉ ማለት እዩ። ካልእ ዘምጻሉ ነገር ኣይነበረን። ብኣሕዋቱ ከም ዝጽላእ ገይርዎ ማለት እዩ። ስለዚ ኣሕዋቱ ምስ ጸልእዎ ባርያ ገይሮም ንግብጺ ሸይጦሞ ማለት እዩ። ምናልባት ንግብጺ ክሸጥዎ ከለዉ፣ ጽንሕ ኢለ ዝርዝር ከብሎ እየ። ንግብጺ ክሸጥዎ ከለዉ ዮሴፍ እናሰሓቐ ኣይኮነን ከይዱ። ምናልባት እቲ ዕድሚኡ በቲ እዋን እቲ ወዲ 16 ወዲ 17 ዓመት ከም ዝነበረ እዩ ዝግመት። ኣብዚ ዕድመ እዚ መንእሰይ ኮይኑ ምስ ኣቦኡ ጥቡቕ ዓርኪ ኣቦኡ ካብ ገዛ ብዙሕ ዘይወጽእ፣ እዚ ሰብ እዚ ክሸጥዎ ከለዉ ናይ ብሓቂ የእዊ እዩ፣ እናእወየ እናጨርሐ እዩ። ስለዚ ባዕላቶም ክምስክሩ ከለዉ እቶም ኣሕዋቱ ኣብ ዘፍጥረት 42:21 ብሓቂ ኣብ ሓውና በደልና ኢሎም። እቲ ምሕረት ክልምነና ከሎ ጸበባ ነፍሱ እናረኣና ኣይሰማዕናዮን። መሓሩ እንተበሎም፣ እንተበኸየ፣ እንተልቀሰ ጸበባ ነፍሱ ክሳብ ክንደይ ጨኒቕዎ ክሽየጥ ከሎ ዮሴፍ ሸይጦሞ ኢልና ክንዛረብ ከለና ግን ክሸጥዎ ከለዉ ናብ ዘይፈልጦ ሰባት ባርያ ክኸውን ኣሲሮም ክወስድዎ ከለዉ፣ ክዳኑ ክቕንጥጥዎ ከለዉ ዮሴፍ እናእወየ ኡይ እናበለ እዩ ከይዱ ማለት እዩ። ዝተወሰነ እዋን ኣእምሮኡ በኺዩ ክኾን ኣለዎ። ዝተወሰነ እዋን እናልቀሰ እዩ ከይዱ ማለት እዩ። ስለዚ እዚ ዮሴፍ ዝበሃል ግን ሓንቲ ነገር ነይራቶ ኣብ ማንነቱ፣ ኣብዚ ኩሉ ስደቱ ግን ኣምላኽ ምስኡ ነይሩ ብለና። ስለዚ ሎማዓንቲ ኣምላኽ ምሳና፣ ኣምላኽ ምሳና ክህሉ እዩ ዘድሊ። እግዚኣብሔር ምሳኻ፣ ምሳኺ፣ ምሳይ ኣሎ ድዩ ትሕቶ? ምናልባት እቲ ባህሪ ኣምላኽ ዝምስኡ ሰብ ግን ናይዚ ዮሴፍ ዝበሃል ባህሪ እስከ ምስኡ ከም መስትያት ጌርና ርእስና ክንረኣያ ኢና። መጀመርያ ንዮሴፍ ኣሕዋቱ ሸይጦሞ፣ ሓቂ ክሸጥዎ ከለዉ፣ ነገር ግን ንኽሸጥዎ እንታይ እዩ ደፋፊእዎም እንተኢልና፣ ኣብቲ ክፍሊ ንሪኦ ቅድም ኣቦኡ ይፈትዎ ነይሩ። ካልኣይ ኣቦኡ ወለል ዝብል ክዳን ኣልቢስዎ። ሳልሳይ ሓሊሙ፣ ሕልሚ እውን ሓሊሙ። ነቲ ሕልሚ ከዓ፣ ሶሪ፣ ነቲ ሕልሚ ድማ ኣቕኒእዎም። በቲ ሕልሚ ድማ ሓንሳብን ክልተ ሳዕን ስለ ዝሓለመ ድማ ኣቕኒእዎም። ብጣዕሚ ኣዝዮም ቀኒኦምን ጸሊኦሞን ይብለና። እምበኣር ስለዚ ዮሴፍ ኣሕዋቱ ክሸጥዎ ከሎ ዝነበረ ሞቲቬሽኖም ቅንኢ ምዃኑ ኣብቲ ክፍሊ ንሪኦ። ኣብ ምሳሌ ምዕራፍ 27 ቁጽሪ 4 እንታይ ይብል? ቁጥዓ ጨካን እዩ ኢልዎ፣ ኩራ እውን ውሒዝ ኢልዎ። ኣብ ቅድሚ ቅንኢ ግና መን ደው ክብል፣ መን ደው ይብል? ምናልባት ኣብዚ ክፍሊ እዚ ንዮሴፍ ዝሸጥዎ ምኽንያት እንታይ እዩ እንተ ደኣ ኢልና፣ ሃቐነኦም ካልእ ኣይነበረን። ሲምፕሊ ነቲ ዝነበሮ ነገር፣ ሰናይ ነገር ክጸርዎ ኣይከኣሉን። ስለዚ መጽሓፍ ቅዱስ ኣብ ቅድሚ ጽልኢ፣ ኣብ ቅድሚ ቅንኢ፣ ገርመኩም፣ ቁጥዓ ጨካኒ፣ ኩራ ከዓ ውሒዝ ኢልዎ። ኣብ ቅድሚ ቅንኢ ግን ደው መን ይብል ኢልዎ። ስለዚ እንድሕር ደኣ ቅንኢ ኣሎ ኮይኑ ዘይፈሓር ነገር ኣይህሉን እዩ። ስለዚ እግዚኣብሔር ልብና ካብ ዝተፈላለየ ዘየድሊ ቅንኢ፣ ዘይናህና ዘበለ ኩሉ፣ መጽሓፍ ቅዱስ ስለዚ ቁጥዓ፣ ቅንኢ፣ ባእሲ፣ ቁጥዓ፣ ሻራ ክብል ከሎ ቅንኢ መሰረት ብዙሕ ክፍኣት እዩ። እንድሕር ቀኒእኻ ዘይትገብሮ ነገር የለን። ሰብ ተቐኒኡ ኣብ ልቡ ቅንኢ ተሓዲርዎ ብጣዕሚ ሓደገኛ እዩ ዝኸውን። ናብ እንስሳ እዩ ዝቕየር ዝገርመኩም። ስለዚ መጽሓፍ ቅዱስ ኣብ ቅድሚ ቅንኢ ግና መን ደው ይብል? ቅንኢ እንድሕር ደኣ ናብ ውሽጥና ክኣቱ ፈቒድናሉ ናብ እንስሳ እዩ ዝቕይረና። ስለዚ ድማ እዮም ኣብ ዘፍጥረት 37 ቁጽሪ 20፣ ሕጂ ኸዓ ንዑ ንቕተሎ፣ ንሓዎም ንኽቐትልዎ ዝማኸሩ ዘለዉ። ከምዚ ዝበልኩኹም ከይተረዳእና ኣብ ውሽጥና ዝኣቱ ተዘይተጠንቂቕና ኣብ ቅድሚ ቅንኢ፣ እግዚኣብሔር ይባርካ ኣኪላ ሓወይ፣ ተባረኽ። እንድሕር ዘይተጠንቂቕና ኣብ ቅድሚ ቅንኢ ደው ክብል ዝኽእል የልቦን። ይቕሬታ ግበሩለይ። ስለዚ እዞም ኣሕዋቱ ንኽቐትልዎ ክማኸሩ ከለዉ፣ እቲ ሓደ ኣብ ሓንቲ ካብዘን ጉድጓድ ንደርብዮ እሞ ሕሱም ኣራዊት በሊዕዎ ንበል። እዚ ሕልምታቱ እንታይ ከም ዝኸውን ድማ ንርኢ። ሕጂ እቲ ኣውራ ዘቕንኦም እቲ ሕልምታቱ እዩ። ንምንታይ ሓሊሙ? እቲ ዝገርም ግን ዮሴፍ ናቱ ይነበረን ኣይሓለሞን፣ ባዕሉ ኣየምፅኦን። ምናልባት ኣቦኡ ቀሚሽ ኣልቢስዎ፣ ወለል ዝብል ክዳን ከዲንዎ፣ ነቦኡ ክደነኒ ኢሉ ኣቦኡ እዩ ኣኽዲንዎ፣ ባዕሉ እዩ ገይርሉ፣ ኣልቢስዎ። እንደገና ድማ እግዚኣብሔር ድማ ብሕልሚ፣ ሕልሚ ክትቆጻጸሮ ትኽእል ነገር ኣይኮነን። ኣምላኽ ኣብ ሰብ ዘቐመጦ እዩ። ስለዚ ኣምላኽ ዘቐመጦ ኣሽንኳይ ዶ ኣሕዋቱ ንሱ እውን ሓንቲ ክገብር ኣይክእልን እዩ። ልዕሊ ዓቕሚ እዩ። እንታይ ከም ትሓልም ኣይትመርጽን ኢኻ። መሪጹ ዝሓልም ሰብ የለን። እንታይ ከም ትሓልም ኣይትመርጽን ኢኻ። ስለዚ እቲ ኣብኡ ዘምጽኦ ሕልሚ ኣምላኽ እምበር ካብ ርእሱ ይነበረን። ስለዚ ነቲ ሕልሙ እንታይ ከም ዝኸውን ክንርኢ ኢና ክብሉ ከለዉ ኣሕዋቱ ሓንቲ ነገር ኣይተረድኡን። እቲ ቅልሶም፣ እቲ ባእሶም ምስ ዮሴፍ ዘይኮነስ ምስቲ ሕልሚ እዩ። ኣብቲ ክፍሊ ንሪኦ ኣለና። ምስቲ ሕልሚ ዘይኮነስ ነቲ ሕልሚ ዝሃበ ኣምላኽ እዮም ዝበኣሱ ዘለዉ። ስለዚ ኣይተረድኦምን። ሕጂ ሓደ ካብቶም 10 ለባም ተሳኢኑ። ምናልባት ከም ገማልኤል፣ ገማልኤል ከምዚ ኢሉ ንጴጥሮስን ንዮሃንስን ምስ ኣሰርዎም፣ ንሃዋርያት ከጥፍእዎም ፈሪሳውያን ምስ ተንስኡ ከምዚ ኢሉ መኺርዎም። ሕጂ ኸዓ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ። ካብ ኣምላኽ እንተኾይኑ ግና ግብሮም ከተፍርሱ ይትኽእሉን ኢኹም እሞ ምስ ኣምላኽ ከይትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ ኢልዎም። ምኽንያቱ እዚ ጉዳይ እዚ ካብ ኣምላኽ እንተ ደኣ ኮይንኩም ምስ ኣምላኽ ኢኹም ክትበኣሱ። ካብዞም 10 ድማ ምስ ኣምላኽ ይበኣሱ ከም ዘለዉ፣ ምኽንያቱ ምስ ኣምላኽ ይደራደሩ ከም ዘለዉ ኣይተረድኦምን። ምኽንያቱ እቲ ሕልሚ ናይ ዮሴፍ ኣይነበረን። እቲ ሕልሚ ካብ ኣምላኽ ኣብኡ ኢምፖዝድ ዝኾነ እምበር ሕልሚ ካብ ርእሱ ኣይነበረን። ስለዚ ምስ መን ይቃለሱ ከም ዘለዉ ኣይተረድኦምን። ምስ መን ይበኣሱ ከም ዘለዉ ኣይተረድኦምን። ምስ መን ዓጢቖም ይዋግኡ ከም ዘለዉ ኣይተረድኦምን። እቲ ዝገርም እዚ ስለ ዘይተረድኦም ድማ እንታይ እዮም ዝብሉ ዘለዉ? እቲ ሕልምታቱ እንታይ ከም ዝኸውን ንርኢ፣ ንቕተሎ እሞ። እቲ ዝገርም ሓደ ነገር ኣይፈለጡ። መጀመርያ ምስ ኣምላኽ ምዃኖም፣ ካልኣይ ከዓ ኢዮብ ሓደ ቃል ተዛሪቡሉ ኣብ 42:2 3 ከንብበልኩም። ኩሉ ከም እትኽእል ነቲ ዝመደብካዮ ከዓ ዝኽልክለካ ከም ዘየልቦን እፈልጥ ኣለኹ። ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ነቲ ናይ እግዚኣብሔር ፐርፐስ ክዓጽዎ፣ ክልውጦ፣ ክኽልክሎ ዝኽእል መን እዩ ኢሉ ዮሴፍ፣ ኢዮብ ተረዲእዎ እዩ። ክንሳሕ ከሎ ኩሉ ከም እትኽእል ዝኽልክለካ የልቦን። እግዚኣብሔር ተሕሊምዎ ሰማይ ምስ ምድሪ ትጣበቕ ክፍጸም ብግዲ እዩ። ስለዚ ምስ እግዚኣብሔር ይበኣሱ ከም ዘለዉ፣ ምስ እግዚኣብሔር ከም ዝገጠሙ፣ ከም ናይ ገማልኤል ሓደ ሰብ ኣብ ማእኸሎም ልባም ተሳኢኑ። ስለዚ ድማ ነቲ ምኽሪ ኣምላኽ ከጸልምትዎ፣ ክልውጥዎ፣ ገለ እንተለወጥዎ ክበኣስዎ ከለዉ ንሪኦም። እቲ ዝገርም መጽሓፍ ቅዱስና እዞም ሰብ እዚኦም ኣይተረድኦምን እምበር ናብቲ እግዚኣብሔር ዝመደበሉ እዮም ዝደፍእዎ ዘለዉ። ንሳቶም ናብኡ ገጾም ይደፍእዎ ኣለዉ። መጽሓፍ ቅዱስና ሮቤል ከድሕኖ ደልዩ ይብለና። ኣብ ጉድጓድ ንደርብዮ እሞ ደሓር ከኣ እሱ ዝሓሸ ሰብ ነይሩ ሮቤል፣ ሓቢኡ ናብ ኣቦኡ ክመልሶ ደልዩ ነይሩ ይብለና። ይሁዳ ድማ ሓውና ቀቲልና እንታይ ክዓብሰልና እዩ? ሸይጥና ንእስማኤላውያን ንሽጦ ኢሉ፣ ክህብ ከሎ ይሁዳ ድማ ካልእ ምኽሪ ክመክር ከሎ ንሪኦ። ቀሚሹ ቀንጢጦም ኣሕዋቱ ሸይጦሞ። ሕጂ ኣይተረድኦምን እምበር ናብቲ ናይ እግዚኣብሔር ዝጸውዖ እግዚኣብሔር ወላ ባርያ ገይሮም ሽጥዎ መን ኣሎ ነቲ ምኽሪ ኣምላኽ ከጸልምቶ ዝኽእል? ኩሉ ከም እትኽእል ነቲ ዝመደብካዮ ኸዓ ዝኽልክለካ ከም ዘየልቦን እፈልጥ ኣለኹ። እዚ መጽሓፍ እዚ ኢዮብ እዩ ጽሒፍዎ። ኢዮብ ድማ እዞም ሰባት እዚኦም ከይተወልዱ ከለዉ መሰታ ኣብርሃም እዩ። ስለዚ እዚ ካብዚ ዘይለበምዎ እንተ ደኣ ኣሎ ንእግዚኣብሔር እንታይ ይኽልክሎ? ስለ ዝሸጥዎ፣ እስማኤላውያን ስለ ዝወሰድዎ፣ እቲ እግዚኣብሔር ኣብ ልዕሊኡ ዝተባህለ ነገር፣ እግዚኣብሔር ዝሓሰቦ ነገር መን ይኽልክሎ? እዞም 10 ኣሕዋቱ እምበር ኣዝዮም፣ ኣዝዮም፣ ኣዝዮም ዓያሹ ነይሮም። ኣብ መክብብ 6:12 ሓደ ቃል እብል፣ "ከይፈለጥኩስ" ኢሉ፣ "ነፍሰይ ኣብ ሰረገላ እቲ ክቡር ህዝበይ ኣቐመጠትኒ" ኢሉ። "ከይፈለጥኩስ ነፍሰይ ኣብ ሰረገላ እቲ ክቡር ህዝበይ።" ኣይፈለጠን እኮ ዮሴፍ፣ ከይፈለጠ እናበኸየ እናጨደረ እዩ ከይዱ። ነገር ግን እግዚኣብሔር ግን ነቲ ኩሉ ዝኽእል፣ ነቲ ዝመደቦ ዝኽልክሎ ዘይብሉ፣ ናብቲ ናቱ ሕልሚ፣ ናብቲ ናቱ ናይ እግዚኣብሔር ሓሳብ እዮም ኣቀላጢፎሞ። ስለዚ ዮሴፍ ኣብ ቤት ኣቦኡ ከሎ እሙን፣ ትሑት፣ ዳሕራይ ድማ ልዕሊ ኩሉ ኸኒ ፈታዊ ኣቦኡ፣ ምስ ኣቦኡ ጥቡቕ ዝኾነ ሕብረት ዝነበሮ ውሉድ እዩ ነይሩ። ገና ኣብ ንእስነቱ ከሎ ሕልሚ ዝሓልም፣ ሕልሚ ካብ ኣምላኽ ዝቕበል ሰብ ነይሩ። ነገር ግን እናለመኖም ሸይጦሞ። ስለዚ እቲ ናይ እግዚኣብሔር ሓሳብ ንሳቶምን ኣምላኽን እዮም ዝበኣሱ ዘለዉ። ንሳቶም ንሓሳብ ኣምላኽ ክኽልክሉ፣ ኣምላኽ ከኣ ከፈጽሞ ድዩ ኣየፈጽሞን፣ እዚ ነገር እዚ ኣብ መንጎ ኣምላኽን ኣብ መንጎ ኣሕዋቱን እዩ ኮይኑ። ዮሴፍ ኣብዚ ጉዳይ እዚ፣ ምኽንያቱ ቀምሽ ባዕሉ ኣይሰፈዮን፣ ሕልሚ ባዕሉ ኣይሓለሞን፣ ሕልሚ ዝሃበ እግዚኣብሔር እዩ። እምበኣር እዚ ዮሴፍ ዝበሃል ሰብኣይ ሓንቲ ነገር ኣላ ፍልይቲ፣ ኣምላኽ ምስኡ ነበረ። ኣምላኽ ምስኡ ስለ ዝነበረ ሕልሚ ሂብዎ፣ ኣምላኽ ምስኡ ስለ ዝነበረ መጎስ ሂብዎ፣ ኣምላኽ ምስኡ ስለ ዝነበረ ጥበብ ሂብዎ፣ ኣምላኽ ምስኡ ስለ ዝነበረ ኣብዚ ኩሉ ዝኸዶ ብምሉኡ፣ ኣብቲ ዝኸዶ ስደት እውን ኣምላኽ ምስኡ ነይሩ። ተሸይጡ ክነሱ፣ ኣብ ደይፈልጦም ህዝብታት ባርያ ኮይኑ ክነሱ፣ ነገር ግን ባርያ ብዛዕባ ምዃኑ ኣይኮነን ዘገድስ፣ ሓደ ነገር እዩ ዘገድስ፣ ኣምላኽ ምስኡ ነይሩ። ኣብ ቤት ጴጢፋር ምስ ኣተወ ድማ ከም ንሪኦ፣ ቤት ጶጢፋር ስለ ዮሴፍ ክብል እግዚኣብሔር ብበረኻን ብቤትን ባሪኽዎም ይብለና። ጶጢፋር ከማን ተረዲእዎ ዶ ኾን ይኸውን? ብሰንኪ ዮሴፍ እግዚኣብሔር ኣብቲ ቤት ነይሩ፣ እግዚኣብሔር ንጶጢፋር ከይተረፈ ባሪኽዎ ይብለና። እሙንን ጻዕራምን መፍረይን ምዃኑ ብግብሩ ኣርእዩ። ነገር ግን ኣብዚ እውን ሰይጣን ስለ ዘይዓርፍ፣ ቅድም ቅድም ተሸይጡ፣ እንደገና ኸዓ ኣዝያ ቁሩብ እፎይ ኢሉ ከሎ ኸዓ ዲያብሎስ እቲ ክፉእ ኸዓ ክፉእ ስለ ዝኾነ ካልእ ስደት ኣምጺሉ። ጽቡቕ መልክዕ ስለ ዝነበሮ ሰይቲ ጎይትኡ ድማ ፈትያቶ። ሰይቲ ጎይትኡ ፈትያ ድማ ኩሉ መዓልቲ ምሳይ ደቅስ እናበለት ትርብሾ ነይራ፣ ኣብ ምታው ኣብ ምውጽኡ። እዚ ሰብ እዚ ኣምላኽ እዚ ምስኡ ሰብ እዩ። ነገር ግን ሰይጣን ሓደ ዕላማ እዩ ዘለዎ። ካብቲ መገዱ እዚ ሰብ እዚ እንተ ደኣ እግዚኣብሔር ምስ ሓጢኣት ሕብረት ስለ ዘይብሉ፣ ኣምላኽ ዶ ይሕሾ ምስኡ ክኸውን ወይስ ምስዛ ሰብ እዚኣ ክሰማማዕ፣ ምስ ሓጢኣት ክሰማማዕ፣ ምስ ዓለም ክወዓዓል፣ ናይ ስጋ ምስ ስጋ ደምን ክማኸር ኣየናይ ይሕሾ? ክመርጽ ነይርዎ። ሓደ መዓልቲ ግን በይኑ ከሎ ትብለና፣ ክዳኑ ሒዛ ኣትዒታ ንዓ ምስ በለቶ ከምዚ ኢልዋ፣ "ኣብዛ ቤት እዚኣ ካባይ ዝስልጥን የልቦን። ሰበይቲ ኢኺ እሞ ብጀካኽስ ገለ እኳ ኣይከልከለንን። ከመይ ገይረኸ እዚ ዓብዪ ክፍኣት ኣብ ቅድሚ ኣምላኽ ከዓ ሓጢኣት ክገብር እኽእል?" በላ ብለና። ነዚ ሓጢኣት እዚ እምቢ ክብል ከሎ ዮሴፍ ካብ ኣምላኽ ዝምስኡ ሰብ እምቢ ክብል ከሎ ንምንታይ ይምፅእ ኢልኩምኒ? "ካባይ ዝስልጥን የለን" ኢልዋ። ክዕበየሉ ዘይኮነሲ ካብ ሓጢኣት ክሃድመሉ፣ ርእሱ ከልዕለሉ ዘይኮነሲ ንስጋ እምቢ ክብሎ፣ ንዓለም እምቢ ክብላ። ስለዚ ድማ ነቲ ዘለዎ ቦታ ክዝክሮ ከሎ፣ ሕልንኡ ክጥቀም ከሎ፣ ከምቲ መጽሓፍ ቅዱስና ካብ ንግዚኡ ብሓጢኣት ባህ ዝብሎ ኢልዎ ሙሴ፣ ምስ ህዝቢ ኣምላኽ መከራ ክጸግብ ሓረየ። ዮሴፍ ድማ ኣምላኽ ዝምስኡ ሰብ ስለ ዝነበረ ካብ ንግዚኡ ብሓጢኣት ባህ ዝብሎ ትምኒት ስጋ ዝፍጽም ኣምላኽ ምስኡ ኮይኑ መከራ ክጸግብ ሓርዩ። ኣብዚ ክንሪኦ ዝግባኣና እዛ ሰበይቲ እዚኣ ኣብ ቦታ ስልጣን እያ ዘላ። ድላያ ክትገብር ትኽእል እያ፣ ክትሓብኣሉ ትኽእል እያ፣ ፌቨር ክትገብረሉ ትኽእል እያ። እንተ ደኣ ድላያ ሂብዋስ ብዙሕ ብዙሕ ክኸስብ ይኽእል እዩ። ቅድም ቅድም ንግዚኡ ብስጋ ምስኣ ክኸይድ ይኽእል እዩ። እንደገና ከዓ ሰይቲ ጎይትኡ ስለ ዝኾነት እናሓብኣትሉ ብዙሕ ነገር ኣድቫንቴጅ ክወስድ ይኽእል ነይሩ እዩ። ነገር ግን ብጀካኽስ ገለ እኳ ኣይከልኣንን እሞ እዚ ዓብዪ ክፍኣት ከ ዝገርመኩም፣ እቲ ክፍኣት ክፍኣት ምዃኑ ከዓ ነቲ ክፍኣት ከዓ ክፍኣት ኢሉ ጸዊዕዎ። ንጸልማት ጸልማት፣ ንሓጢኣት ሓጢኣት፣ ንውድቀት ዓብዪ ክፍኣት ኢልዋ። ኣብዚ ንሪኦ ቅድም ንጶጢፋር ዘለዎ ክብረት። ኣሕዋተይ፣ ኣብዚ ንሪኦ መጀመርያ እንታይ እዩ? ብጀካኽስ ካልእ ኣይከልኣንን ክብላ ከሎ ሕልንኡ እዩ ዝጥቀም ዘሎ። ሕልንኡ ከመይ ገይረ እዚ ኩሉ ኣሰልጢንኒ፣ እዚ ኩሉ ኣሚንኒ። ኣብ መንፈስ ሰብ ሰለስተ ክፋላት ከም ዘለዎ እዮም መብዛሕትኡ እዋን ኣብ ሰለስተ ኢና ንኸፍሎ። እቲ ሓደ ኢንቱይሽን ይብልዎ ወይ ከዓ ናይ ተፈጥሮ ውህበት እዩ። እቲ ካልኣይ ከዓ ሕልና፣ እቲ ሓደ ከዓ ኣምልኾ ንብሎ። ሕጂ ሕልናና ኣይጋገን እዩ። ሕልናና ቅኑዕ ፈራዲ እዩ። ሕልና ኣይፈርህን እዩ። ሕልና ኣይሕባእን እዩ። ሕልና ኣብ ዝኸድካዮ ብለይቲ ይዛረበካ፣ ኣብ በይንኻ ከለኻ ይዛረበካ። ነገር ግን ቅኑዕ ፈራድኻ እዩ። ስለዚ ቅድም ቅድም ብሕልንኡ፣ ድሓር ድማ ኣምልኾ ከዓ ኣምፅኡ። ኣብ ቅድሚ ኣምላኽ ከመይ ገይረ እዚ ዓብዪ ክፍኣት ትገብር ኢልዋ። እምበር ኣምላኽ ዝምስኡ ሰብ ብግዝያዊ ነገር ኣይከይድን እዩ። ምክንያቱ ኣየናይ ዝመርፅ እንተ ኢልና ኣምላኽ ምስኡ ምዃኑ ይዓብዮ። ካብ ንግዚኡ ብሓጢኣት ባህ ዝብሎ እግዚኣብሔር፣ እቲ ምስኡ ዘሎ ኣምላኽ፣ እቲ ዝመጎሶ ኣምላኽ፣ እቲ ዝሃቦ ኣምላኽ ንዕኡ ክቐድም ከሎ ኢና ንሪኦ። ስለዚ ሕልናኻ እንተዘይሸይጥካዮ፣ ሕልናኻ ብእንግሊዝኛ ታምፐር ዝብልዎ ኣሎ፣ ወይ ከዓ ንሚዛን፣ ሚዛን ናይ ኣቑሑ ንመዝነላ እንተ ደኣ ብትግርኛ ተዘይተጋጊ ምዕያር እዩ ዝበሃል። ክትዕየር ከላ ታምፐር ተጌርካያ፣ ንፍርቂ ኪሎ ኪሎ ከም ዝብል ተጌርካዮ ተበላሸያ፣ ተበላሸያ። ነገር ግን ከምቲ ዘላቶ ንኪሎ ኪሎ፣ ንፍርቂ ኪሎ ፍርቂ ኪሎ እንድሕር ትብል ኮይና ዘቐመጥካላ እያ ትመዝነልካ። ፍርቂ ኪሎ ተቐሚጥካላ ፍርቂ ኪሎ ትብለካ፣ ኪሎ ተኮይና ፍርቂ ኪሎ ትብለካ። ነገር ግን ታምፐር ተጌርካያ ወይ ድማ ክትዕይራ ከለኻ እንተ ደኣ ገለ ክፋእ ኣቐሚጥካ ግና ትበላሾ ማለት እዩ። ሕልና ሰብ ከዓ ከምኡ እዩ። ሕልና ሰብ እንተ ደኣ ኣለማሚድዎ ሰብ ንሓጢኣት፣ ሓደ መዓልቲ እኳ በዚ ቃል እዚ ተዛሪበ ኣለኹ ሓደ እዋን፣ ከም ብመዓለም ሕልንኦም ዝተዓለመ ሓሶት ዝዛረቡ ሰባት ኢሉ ጳውሎስ ክዛረብ ከሎ ንሪኦ። እንታይ ማለት ይመስለኩም? ታምፐርድ እንድሕር ኮይኑ ሕልናኻ ኩሉ ሳዕ፣ ኢንፋክት ሓሶት ክትዛረብ ከለኻ ሓቂ ትዛረብ ዘለኻ ይመስለካ ማለት እዩ። ምክንያቱ ናትካ ሕልና ታምፐርድ ኮይኑ እዩ። ሕልናኻ ተባላሽዩ እንድሕር ኮይኑ ሓቂ ክትዛረብ ከለኻን ሓሶት ክትዛረብ ከለኻን ኣይፍለጠካን እዩ። ምናልባት ኣብዛ ዓዲ ንፈልጦ ንኸውን፣ ኣብ ዓዲ እንግሊዝ ኣብ ዘለናዮ ስልጡን ዓለም ሓሶትን ሓቅን ዝምርምር ማሽን ኣሎ። ሰሚዕኹም ኣለኹም ርግፀኛ እየ። ኣብ ቤት ፍርዲ ኣይጥቀሙሉን እዮም፣ ነገር ግን ኣብ ገሊኡ ግን ይጥቀሙሉ እዮም። ሓሶትን ሓቅን ዝነግር ማሽን ኣሎ። ትሕሱ ዲኻ ዘለኻ ኣይትሕሱን ኢኻ ዘለኻ ይነግረካ ማለት እዩ። ዝገርም ምናልባት ነዞም ታምፐር ዝገበርዎ፣ ንሕልናኻ እንተ ታምፐር ጌርካዮ እሞ ሕጂ እታ ማሽን እንታይ እያ ትገብር ተራእየልና፣ ክትሕሱ ከለኻ፣ ሰብ ክሕሱ ከሎ፣ ዘይሓቂ ሰብ ክዛረብ ከሎ፣ ሓቂ ዘይኮነ ቃል ክዛረብ ከሎ፣ ኣብ ደሙ፣ ኣብ ኣካላቱ፣ ኣብቲ ውሽጡ ብዙሕ ነገር ዝስምዖ፣ ክቆፃፀሮ ዘይክእል ነገራት ስለ ዘሎ ንሱ ይንቀሳቐስ። ምክንያቱ ይፈልጥ ስለ ዘሎ። ሓደ ነገር ሳርፕረስ ስለ ዝገብር ዘሎ፣ ንሓቂ ሳርፕረስ ክገብር ከሎ፣ ኣብ ኣካላቱ ንሱ ዘይቆጻጸሮ ነገር፣ ናይ ደም ድዩ፣ ናይ ኣየር ድዩ፣ ንገለ ድዩ፣ ናይ ትንፋስ ድዩ፣ ምንቅስቃስ ይገብር እሞ ንዑ እያ ሰንስ ትገብር። እዚ እንተ ደኣ ጥዑይ ሕልና ኣለካ ማለት እዩ። ጥዑይ ሕልና ዘለዎ ሳርፕረስ ይገብር ከም ዘሎ፣ ንሓቂ፣ ነቲ ሓቂ ብሓሶት ይጉልብቦ ከም ዘሎ ስለ ዝፈልጥ ሰንስ ትገብሮ እያ። ነገር ግን ሕልንኡ ሳርፕረስ፣ ታምፐርድ ዝኾነ ኦረዲ ንሕልንኡ ዘባላሸወ፣ ከም ብመዓለም ዝተዓለመ ሕልንኡ ግን ኣይትፈልጦን እያ። ምኽንያቱ ሳርፕረስ ዝገብሮ ከም ዘሎ ንዕኡ ወላ ኣይፍለጦን እዩ። ኢንፋክት ምናልባት ሓቂ ክዛረብ ከላ እያ ሰንስ ክትገብር ከም ሓሶት። ምኽንያቱ ሓቅን ሓሶትን ስለ ዘይትፈልዮ ማለት እዩ። ናይ ብሓቂ ሕልናና፣ እዚ ቃል ተዛሪበሉ ኣለኹ ኣብ ገለ እዋን፣ ቅድሚ ክንደይ ዓመት ምዃኑ፣ 2 3 ዓመት ኣይፈልጥን። ነገር ግን ከም ብመዓለም እንተ ዘይተዓለምናዮ፣ እንተ ደኣ ዘየበላሸናዮ፣ ጥዑይ ሕልና ንዘለዎ ሰብ፣ ጽቡቕ ሕልና ንዘለዎ ሰብ፣ ጌጋ ክዛረብ ከሎ ሕልንኡ ኣይገድፎን እዩ። ካብ መገዱ ክወጽእ ከሎ ሕልንኡ ቅኑዕን ዘይቅኑዕን ይነግሮ ማለት እዩ። ኣይቅኑዕን ኣለኻ ይብሎ፣ ተጋጊኻ ኣለኻ። ሕልናና እቲ ቀዳማይ ሓለዋና እዩ። ቀዳማይ ሓለዋና እዩ። ቅድሚ ናብ ኣምላኽን ቅድሚ ቃል ኣምላኽን ቅድሚ ምኻድና ሕልናና ቀዳማይ ዋርድያ እዩ ማለት እዩ። ስለዚ ንሕልናና ክንሕልዎ ይግብኣና። ሕልናና ንጹህ ክኸውን ይግብኦ። ብንጹህ ሕልና ንእግዚኣብሔር ክነገልግሎ ይግብኣና። እዚ ሰብ እዚ እምበኣር ንጹህ ሕልና ነይርዎ። ስለዚ ድማ እዩ ቅድም ብሕልና ኣብ ቅድሚ ጎይታይ ክንዲ ዝኣክል ሂብኒ ኣሰልጢንኒ፣ ካባይ ዝስልጥን ሰብ የለን። ከመይ ገይረ ደሓር ድማ ብኣምልኾ ብቃል ኣምላኽ ከኣ ብፍርሃት እግዚኣብሔር ከኣ ክዛረባ ከሎ ንሪኦ። ስለዚ ብሕልና ክዛረባ ከሎ ደሓር እውን፣ ስለዚ ሕልናና ክንሕልዎ ንጹህ ክኸውን ይግብኦ። ምኽንያቱ ከኣልየና ስለ ዝኽእል፣ ክንጋገ ከለና ግደፍ ስለ ዝብለና፣ ብለይቲ ይዛረበና፣ ብቐትሪ ይዛረበና፣ ኣብ በይንና ከለና ይዛረበና። ዋላ እኳ ብዓብ ድምፅና ዓው እንተበልና፣ ኣብ ውሽጢ ግን ሕቡእ ሰብ ዘይሰምዖ ድምፂ ግን ተጋጊኻ ኣለኻ ተመለስ ይብለካ ስለ ዝኾነ። ስለዚ እዛ ሰብ እዚኣ ግን ብግምጥልሹ ሕልናኣ ዝሸጠት ትመስል። ምኽንያቱ ነቲ ዘይሓቂ ቃል፣ ነቲ እሳ ዝገበረቶ ነገር፣ ነቲ ክሲ ገልቢጣ ክትዛረብ ከላ ርኢኹም፣ ከም ብመዓለም ዝተዓለመ ሕልና ከምኡ እዩ ዝገብር። ነቲ ቀሚሹ ሒዳ፣ እሳ ቀሚሹ ዝገደፈላ ክሃድም ካብኣ እዩ። ንሳ ግን ነቲ ቀሚሹ ሒዛ፣ ርኢኹም፣ እቲ እብራዊ ባርያ ኢላ ኣዝማዳ ጸዊዓ ብለና። ርኢኹም፣ ነቲ ሓሶት፣ ነቲ ዘይሓቂ ከም ሓቂ ጌራ ክትዛረበሉ ሽግር የብላን። ሽግር የብላን። ምኽንያቱ ሕልንኡ ዝተሸጠ ሰብ ንሓሶት ከም ሓቂ ገይሩ ክዛረብ፣ ኣምላኽ ካብዛ ሓልወና ሓልዋ ኣሕዋተይ። ሕልናና እቲ ቀዳማይ ዋርድያና እዩ። ሕልናና ማንም ከይተዛረበ ኣብ ውሽጥና ሓቅን ዘይሓቅን፣ ቅኑዕን ዘይቅኑዕን ዝነግረና ቅድሚ ማንም ነገር ንሱ ስለ ዝኾነ ንዕኡ ታምፐር ተጌርናዮ። እንተለሚድናዮ ግን ዝገርም ሓቅን ዘይሓቅን ንባዕልና ክሳብ ክንፈሊ ዘይንኽእል ክንከውን ይከኣል እዩ። ዘይሓቂ እናተዛረብና ከለና፣ ካብ ሓቂ ዝወፀ እናተዛረብና ከለና፣ ንዓና ከም ሓቂ ክንዛረቦ ቀሊል ኮይኑ ክስምዓና ይኽእል እዩ። ዘይሓቂ ነገር እናተዛረብናስ ንዓና ግን ምንም ሕልና ሓቂ፣ ምኽንያቱ ኦልረዲ ንሕልናና፣ ናና ሕልና ታምፐርድ፣ ገለ ከምዚ ንሚዛን ዝተበላሸወ ስለ ዝኾነ፣ ከም ብመዓለም ስለ ዝተዓለመ ፈጺሙ ኣይስምዖን እዩ፣ ኣይፈልጦን እዩ። ስለዚ ድማ ዝገርመኩም ከም ብመዓለም ዝተዓለመ ሕልና እዛ ዝበልኩኹም ናይ ሓሶት መፈተኒ ዝኾነ ማሽን ኣብኡ ይሰርሕን እዩ። ምኽንያቱ ኣይትፈልጦን እያ። ከይትፈልጦ እቲ ሰንስ ሳርፕረስ ስለ ዝኾነ፣ ሕልና ታምፐር ስለ ዝኾነ ጌጋ ሚዛን ከሕልፍ ይከኣል እዩ ማለት እዩ። ዝገርም እዩ። እምበኣር ክትከሶ ከላ ገምጢላ ነቲ ሰብኣያ ከይሳቶ፣ ባዕላ ዝገበረቶ ሓጢኣት፣ ንሳ ዝወደቀቶ ሓጢኣት ንሰብኣያ እቲ ዘምጻእካልና እብራዊ ባርያ ኢላቶ። ዝገርም እዩ። ካብኣ እውን ንመሃሮ ዝገርመኩም ግልብጥ ኣቢላሲ እሳያ ኣሸጊራቶ፣ ምእታውን ምውፅኡን ኣሸጊራቶ፣ መጨረሽትኡ እውን ገዲፍላ ምስ ከደ ክዳኑ እውን ዘይድርብየሉ ደኣ ስቕ ከደይ ትብል ደኣ ተልና ገልቢጣ ክትመልሰሉ ሽግር እውን የብል። ቅድም ኣዝማዳ ጸዊዓ፣ ደሓር ድማ እቲ ባርያኻ እብራዊ ዘምጻእካልና ባርያ ከም እዚ ሰብኣይ እዚ ምስ ሰምዐ ብለና ነዲዱ፣ ተቓጺሉ፣ ኩርኡ ነዲዱ፣ ምኽንያቱ ክንዲ ዝኣሚነዮስ ኢሉ። ዝገርም፣ እዚ ሰብኣይ እዚ ኸኣ ስርሑ ኸኣ ኣብቲ ቤት ንጉስ እንዳ ፈርዖን ከኣ ናይ ቤት ማእሰርቲ ሓላፊ እዩ ነይሩ፣ ገባርን ሓዳግን እዩ። ስለዚ ክኣስር ከሎ ኣብ ፍሉይ ቤት ማእሰርቲ ክኣስረካ ክእል እዩ ማለት እዩ። ምኽንያቱ ናይ ቤት ማእሰርቲ ከም ዝበልኩም እስኪ ንዮሴፍ ድማ ናብ ግብፂ ኣውረድዎ። ጶጢፋር በዓል መዋእል ፈርዖን ሓለቓ ዘብዐኛታት ዝነበረ ግብፃዊ ሰብኣይ ድማ ካብ ኢድ እቶም ናብኡ ዘውረድዎ እስማኤላውያን ሓለቓ እሱራት ናይ ቤት ማእሰርቲ ሓላፊ እዩ ነይሩ። ዝኣስርን ዝፈትሕን ዝነበረ እዩ። ናይ ሚኒስትሪ ፍትሒ ሚኒስተር እዩ ማለት እዩ። ይኣስረካ፣ ይፈትሓካ፣ ድላዩ ዝገብር ዝነበረ ሰብኣይ። ስለዚ ንዮሴፍ ንኸኣስሮ ከሎ ኣበይ ኣምፂእዎ መስለኩም? በዚ ዝነበሮ ስልጣን ናብቶም እሱራት ንጉስ ዝእሰሩላ ቦታ ኣእተዎ ብለና። ብትሪዝን ወይ ከዓ ብክሕደት ሃገር ዝተኸሰሱ ሰባት፣ ሓደገኛ እሱራት ዘለዎ ናብኡ እትይዎ። ምኽንያቱ ከዳዕ እዩ ማለት እዩ ሰብ እዚ። ንዮሴፍ ከዳዕ ቆፂርዎ ኣሎ፣ ናይ ቤት ማእሰርቲ ሓላፊ እዩ፣ ገባርን ሓዳግን እዩ። ኣበየናይ ጸልማት፣ ኣበየናይ ደንጀን፣ ኣበየናይ ዝበርትዐ ኤክስትሪም ሴኪሪቲ ዘለዎ፣ ናሽናል ሴኪሪቲ ኣብ ሓደጋ እትዮም ዝበሃሉ ሰባት፣ ከዲዖም ዝበሃሉ፣ ሓደገኛታት እዮም ዝበሃሉ ዝእሰርዎ ኣብኡ እትይዎ። ኣብ ቤት ማእሰርቲ የእትይዎ ይብለና። ከቢድ ፍርዲ ምስ ተቐበሉ ሰባት፣ ክሞቱ ድዮም ዘይሞቱ ምስኣቶም እዩ የእትይዎ። ስለዚ ድማ እዩ ሓለቓ ሰንከቲ ይብለና ተሰቒሉ። ምኽንያቱ ብሓደ ክሲ ስለ ዝተኸሰ ኣብኡ ዝኣትዉ ሰባት ሓደገኛታት እዮም ማለት እዩ። ድሕሪ ሰለስተ መዓልቲ ንስኻ ክስቀል ኢኻ ኢሉ። እቲ ሓደ እኳ መሊስዎ፣ ግን ኣብኡ ዝእሰሩ ግን ተራ እሱራት ኣይነበሩን ማለት እዩ። ንሱ ግን ሓንቲ በደል ዘይብሉ ክነሱ፣ ምንም ዘይብሉ ክነሱ፣ ባዕሉ እውን ክዛረብ ከሎ ሓንቲ ዘይብለ እየ እሞ ዘክረኒ ክብል ከሎ ንሪኦ። ኣብኡ ተሰቂዩ፣ ግን ኣብ ቤት ማእሰርቲ እውን ኣምላኽ ምስኡ ነይሩ። ሕዙን ኣሕዋተይ፣ ከተድልየና ሕጂ እውን ኣምላኽ ምሳኻ ክኸውን ከሎ፣ ኣምላኽ ምሳኻ ምሳኺ ክኸውን ሓደ ነገር ክንተግህ ግባአና ኣሕዋተይ። ኣብ ቤት ማእሰርቲ ኣቲና ዶ ኣይኣተወናን ኣይኮነን ዘድሊ። ሃብቲምና ዶ ደኺና ኣይኮነን ዘድሊ። ኣብ ዓዲ ሃብታማት ዲና ዘለና፣ ዓዲ ድኻታት ኣይኮነን፣ ስደተኛታት ዲና እሱ ኣይኮነን ዘድሊ። እዚ ኩሉ ኣምላኽ ምሳኻ ኣሎ ድዩ የለን? ስለዚ እዩ ዳዊት እንታይ ኢሉ? ብርባ ርባ ድነ ሞት እኳ እንተኸድኩ ንስኻ ምሳይ ኢኻ እሞ ክፉእ ኣይክፈርህን ኢሉ። ኣብ ርባ ርባ ድነ ሞት እዩ ዘሎ እቲ ቤት ማእሰርቲ። ሎሚ ዝኣተወ ድሓር ድማ ወፂኡ ዝስቀለሉ ቤት ማእሰርቲ እዩ ኣትዩ ዘሎ። ነገር ግን ኣብኡ እውን ኣምላኽ ኣሎ ምስኡ። ኣብ ዘለኻ እንተለኻ ኩነታትካ ኣብ ዓሚቕ እውን ሃሉ፣ ኣብ በሪኽ ሃሉ፣ ጨኒቕካ ሃሉ፣ ምንም ዘይብልካ ኩን፣ ሓንቲ ነገር ጥራይ ድለ፣ ኣምላኽ ምሳኻ ክኸውን ሓወይ ሓፍተይ። ኣብዚ ኩሉ ምስ ኣምላኽ ከጉረምርም ከሎ ኣይንሪኦን ኢና። ዝገርም እኮ እዩ። ሎሚ ብዙሓት መንእሰያትና፣ ዓበይቲ ንኣሽቱ፣ ብዘይ ፍልጠት፣ ሓቂ እዩ፣ ብብዙሕ በረኻን ብብዙሕ ስደትን እዮም ዝመፁ። ነገር ግን ኣብ ሃገራት ኤውሮጳ፣ ኣሜሪካ፣ ኣብ ካልእ ሃገራት ምስ ኣተዉ ይጭነቑ፣ የጉረምርሙ። ብብዙሕ መስተን ሓሽሽን ርእሶም ኣቢዩዝ ይገብርዎ፣ ይጭነቑ፣ የልቅሱ። ዝገርመኩም ዮሴፍ መንእሰይ ነይሩ ከማኻትኩም። ከጉረምርም ከሎ፣ ኣነ ርጉም ክብል ከሎ፣ ኣብ ኣቦይ እኳ እየ ነይረ፣ ተሸይጠ እኳ እየ ኢሉ ክጭነቕ ከሎ፣ ከጉረምርም ከሎ፣ ነብሱ ኣቢዩዝ ክገብር ከሎ ኣይትርእይዎን ኢኹም። ኣብ ቤት ማእሰርቲ ዘይገበሮ ባርነት፣ ድሓር ከዓ ማእሰርቲ፣ ኣብዚ ኩሉ ግን ንነብሱ ኣቢዩዝ ክገብር ከሎ፣ ክጭነቕ፣ ሽዑ እውን ክጽበ ከሎ ንሪኦ። ክጸባበ ከሎ እግዚኣብሔር ግዜ ኣለዎ፣ እግዚኣብሔር መዓልቲ ኣለዎ። ሓደ መዓልቲ እግዚኣብሔር ክበጽሓኒ እዩ። ኣምላኽ ክበጽሓኒ እዩ። ሓቂ እዩ። ንሰማይ ተጠየመተ ተስፋ ይብሉ፣ ዘመድ የብሉን ዮሴፍ። ኣብ ቤት ማእሰርቲ መጺኡ ዝበጽሖ ዘመድ የብሉን። ኣዝማዱን ፈተውቱን መይቲ ኢሎም ኣልቂሶም ቀቢጾሞ እዮም። እንዳ ጶጢፋር ከዓ እንተኸኣሉ ከጨንቕዎን ከቢድ ነገር፣ ካልእ ነገር የብሉን። እዚ ሰብ እዚ ብጀካ ኣምላኽ ካልእ ዘመድ ዘይብሉ ሰብ እዩ ኣሕዋተይ። በዝማዱ ተኸዲዑ ዝተሸጠ ሰብ እዩ። በዚኣቶም እውን ብሓሶት ተኸሲሱ ኣብ ቤት ማእሰርቲ ተደርበየ ሰብ እዩ። ክጭነቕ እንተተጨነቐ እውን እዚ ሰብ እዚ ግን ሽዑ እውን ኣምላኽ ምሳይ እዩ። ስለዚ ተስፋ ኣሎ። ሓደ መዓልቲ እግዚኣብሔር ክበጽሓኒ እዩ። ሓደ መዓልቲ ኣብ ግብፂ፣ ኣብ በረኻ፣ ኣብ ባድማ ዘመድ ዘይብለይ ንሱ ዘመድ ክኾነኒ እዩ። ሰብ ዘይብለይ ንሱ ሰብ ክኾነኒ እዩ። ናብ ክብሪ ከውፃና እዩ። ጽድቀይ ከም ፀሓይ በርቂ ከንፀባርቆ እዩ። ክወግሕ ከሎ ክረዳእኒ እዩ። ኣሚንዎ፣ ኣሚንዎ ደው ኢሉ። ስለዚ ድማ በቲ ዝነበሮ ሱቕ ኢሉ ክነብር፣ ኣብ ቤት ማእሰርቲ ክነብር ከሎ ንሪኦ። ሓደ ነገር ዝተረድኦ ምዃኑ፣ እዚ ሰብ እዚ፣ እዚ ኩሉ ክፉእ ዝመስል ንሰናይ ምዃኑ ተረዲእዎ ነይሩ። ጸቢብዎ፣ ጸቢብዎ፣ ገሊኡ ሰብ ኣሎ ሲ፣ ኣንታ ናይዚ ሰብ እዚ ሕሉፍ እዩ ትብሎ። ገሊኻትኩም ሲ፣ ርግጸኛ እየ፣ ናተይ ሲ ሕሉፍ እዩ። ኣይመሰለካን ኣሎ፣ ናተይ ሲ ሕሉፍ እዩ፣ ኣይፈለጥካን ኣለኻ ትብሉ ትህሉ። ኣነ ዝሓልፎ ዘለኹስ ኣይፈለጥካን ኣለኻ። ኣነ ዝሓልፎ ዘለኹስ ኣይፈለጥካን ኣለኻ፣ ኣይተረዳእካን ትብሉ ኣሕዋት ኣሓት ትህልው ኢኹም። ናተይ ነገር ብጣዕሚ ከቢድ እዩ፣ ብጣዕሚ፣ ብጣዕሚ ከቢድ እዩ። ስለዚ ድማ እየ ዝጭነቕ ዘለኹ፣ ስለዚ ድማ እየ ጸልሚትን፣ ስለዚ ድማ እየ ዝበኪ ዘለኹ፣ ስለዚ ድማ እየ ሓንቲ ሰዓት፣ ሓንቲ ዓመት ትኾነኒ ዘላ ትብሉ ትህልው ኢኹም ኣሕዋት ኣሓት። ጸልሚትኒ፣ ናበይ ከም ዝኸይድ፣ ሰማይ ከውሒ ኮይኑኒ፣ ኣብ ማእኸል፣ ኣብ በረኻ ዘለኹ ኮይኑ ይስምዓኒ ኣሎ ትብሉ ኣሕዋትን ኣሓትን ትህልው ኢኹም። ዮሴፍ ከምኡ እዩ ተሰሚዕዎ፣ ርግጸኛ እየ። ኣዝማዱ ዝደርበይዎ፣ እዚ ኸዓ ኣብ ከቢድ ቤት ማእሰርቲ የእትዩ ዝተረስዐ ሰብ እዩ። ነገር ግን ሓደ ነገር ዘኪሩ። ኣብ ሮሜ 8:28 ከዘክረኩም ኣሕዋተይ፣ ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ፣ ኩሉ ንሰናዮም ከም ዝድግፎም ንፈልጥ ኢና። እቲ ቃል ሓንሳብ ሓንሳብ ኣይኮነን ዝብል ዘሎ። ሓንሳብ ሓንሳብ ኣይኮነን ዝብል ዘሎ። ኩሉ ኣብ ግብፂ ሃሉ፣ ኣብ ሱዳን ሃሉ፣ ኣብ ሊብያ ሃሉ፣ ኪኖ ባሕሪ ሃሉ፣ ኣብ ዓዲ እንግሊዝ ሃሉ፣ ኣብ ኣውስትራልያ ሃሉ፣ ኣብ ኣሜሪካ ሃሉ፣ ደቡብ ኣሜሪካ ሃሉ፣ ኣብ ቻይና ሃሉ፣ ብዘየገድስ ስራሕ ኣይትስራሕ፣ ተመርዖ ኣይትመርዖ፣ ሲንግል ዲኻ፣ ዘመድ ኣለካ ድዩ፣ ምሁር ኣይትመሃር፣ ብዘየገድስ ነቲ ምኽሪ ኣምላኽ ከጸልምቶ መን ይኽእል? ኩሉ ከም ትኽእልን ነቲ ዝመደብካዮ ዝኽልክለካ ከም ዘየልቦ ፈለጥኩ ኢሉ። ሓደ ክኽልክሎ፣ እግዚኣብሔር ንዝደለዮ ነገር ዝኽልክሎ የብሉን። ቤት ማእሰርቲ ኣይክልክሎን እዩ፣ ስደት ኣይክልክሎን እዩ፣ ሰባት ኣይክልክልዎን እዮም፣ ዓበይቲ ኣይክልክልዎን እዮም፣ ምሁራት ኣይክልክልዎን እዮም፣ ሰበ ስልጣን ኣይክልክልዎን እዮም፣ እኩያት ሰባት ኣይክልክልዎን እዮም፣ ወተሃደራት ኣይክልክልዎን እዮም፣ ሃገር ኣይክልክልዎን እዩ፣ መንግስቲ ኣይክልክልዎን እዩ፣ ሰበ ስልጣን ኣይክልክልዎን እዮም፣ ጠንቆልቲ ኣይክልክልዎን እዮም፣ ሰይጣን ኣይክልክሎን እዩ፣ ካብ ሲኦል ዝመጽእ ሓሳብ ኣይክልክሎን እዩ። ማንም ነቲ እግዚኣብሔር ዝሓሰቦ ኣብ ህይወትካ፣ ኣብ ህይወትኪ፣ ነቲ እግዚኣብሔር ኣባኻ ዝፈቐዶ ናይ ሰብ ምኽሪ፣ ናይ ጠንቆልቲ ምኽሪ፣ ድግምቲ፣ ናይ ሰይጣን ሓሳብ፣ ናይ ኣጋንንቲ ቅልጣፈ፣ ናይ ዝወደቑ መላእኽቲ ስልጣነ ኣይክልክሎን እዩ። ኣብ ዝሃለኻ ሃሉ፣ ኣብ ዝሃለኺ ሃልዊ፣ ኣብ ቃቁራ ተቐቂርካ፣ ኣብ በረኻ፣ ኣብ ባድማ፣ ኣብ ገለ ክትህሉ ትኽእል ኢኻ። ኣብ ኣኽራን፣ ኣብ ስንጭሮ ክትህሉ ትኽእል ኢኻ። ኣብ ቤት ማእሰርቲ ክትህሉ ትኽእል ኢኻ። ትሕሎ ክትህሉ ትኽእል ኢኻ። ወተሃደራት ይሕልውኻ ክህልዉ ይኽእሉ እዮም። ጸቢብካ ክህሉ ይኽእል እዩ። ማንም መን እዩ ዝሓልፈለይ? UN ክሓልፈለይ ኣይክእልን እዩ። መንግስቲ ኣይፈልጠንን እዩ። ሰበ ስልጣን ረሲዖምኒ፣ ግብረ ሰናይ ተረሲዐ ትብል ተለኻ እውን፣ ዮሴፍ ግብረ ሰናይ ረሲዖሞ፣ ሰበ ስልጣን ረሲዖሞ፣ ኣዝማዱ መይቱ ኢሎም ወዲኦሞ። ነገር ግን እቶም ንኣምላኽ ዘፍቅሩ፣ ከም ምኽሩ ኸዓ ተጸውዑ፣ ንሰናይ ዘበለ፣ ኩሉ ንሰናይ እዩ። እዚ ነገር ስለ ተረድኦ፣ ኣብ ዘፍጥረት 50 ቁጽሪ 20 ከምዚ ኢልዎም፣ "ንስኻትኩም ንኽፉአይ ሓሰብኩም" ኢልዎም። እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ከድሕን ጽቡቕ ሓሰበ ኢሉ። ሰባት ዝሓስብዎ ክፉእ ሓሳብ እግዚኣብሔር ጽቡቕ ገይሩ ይግልብጦ። ሰባት ዝረግምዎ መርገም ናብ ምርቓ ይልውጦ። ናይ ባላዓም ጸሎት፣ ናይ ባላዓም መርገም ብምልኡ ናብ በረኸት ዝልውጥ እግዚኣብሔር እዩ። ባላዓም ናብ ከረን ደይቡ ንእስራኤል ክረግም ምስ ፈተነ፣ እግዚኣብሔር ንቓላቱ ዘርዚሩ ናብ በረኸት ዝልውጥ። ደሓር እንታይ ኢልዎ እቲ ንጉስ? "እስኻ ደኣ እሞ ነዚ ህዝቢ እዚ ርገሞ ኢለ ኣምጺአካስ ዝያዳ መረቕካዮ። ነቲ ኣምላኽ ዝባረኾ ኣነ ከመይ ኢለ ረግሞ? እግዚኣብሔር ዝባረኾ፣ እግዚኣብሔር ዝሓሰቦ፣ እግዚኣብሔር ዝመኸሮ ማንም፣ ማንም ክዝርዝሮ ኣይክእልን እዩ ኣሕዋተይ። ማንም ክፉእ ዝተሓስበ ንሰናይ እዩ። እግዚኣብሔር ሰናይ ስለ ዝኾነ። ሰባት እኮይ ክሓስቡ ከለዉ እግዚኣብሔር ንሰናይ እዩ። ዲያብሎስ ንሰናይ ዝበሎ እግዚኣብሔር ንሰናይ እዩ። ስለዚ ያዕቆብ እንታይ ኢሉ? ኣሕዋተይ በበይኑ ዓይነት ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። ሰናይ ካብኡ ክወፅእ ስለ ዝኾነ፣ ካብ በላዒ ብልዒ ከውፅእ ስለ ዝኾነ እግዚኣብሔር፣ ካብቲ መሪር ምቁር ከውፅእ ስለ ዝኾነ እግዚኣብሔር፣ በበይኑ ዓይነት ፈተና እንተመጸኩም ሰሓቕዎ፣ ኣመስግኑ፣ ተሓጎሱ ብለና ኣሎ። ኣብ ቀዳማይ ተሰሎንቄ ምዕራፍ 5:16 ክሳብ 18 ከዓ ኩሉ ሳዕ ተሓጎሱ፣ ከየባተኩም ጸልዩ። እዚ ኩሉ ሳዕ ዝብል ዘሎ ብኹሉ፣ rejoice in everything፣ ብኹሉ ተሓጎሱ። ኣብ ቤት ማእሰርቲ ተሓጎሱ። ጸቢብኩም ይመስል ተሎ ኮይኑ ተሓጎሱ። ሰባት እንተ ደኣ ረሲዖምኩም ተሓጎሱ። ኣብ በረኻ ኣብ ስንጭሮ ተለኹም ተሓጎሱ። ኣብ ቤት ማእሰርቲ ተለኹም ተሓጎሱ። እግዚኣብሔር ንሰናይ ክልውጦ ይኽእል እዩ ኣሕዋተይ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ምኽንያቱ ብኹሉ ተሓጎሱ፣ ብኹሉ ኣመስግኑ። ምኽንያቱ እቶም ንኣምላኽ ዘፍቅሩ ከም ምኽሩ ከዓ ተጸውዑ ኩሉ ንሰናዮም ከም ዝድግፎም ንፈልጥ ኢና። ስለዚ ዮሴፍ ኣብ ቤት ማእሰርቲ ከሎ ህድእ ዘበሎ እግዚኣብሔር ኩሉ ንሰናይ ምዃኑ ስለ ዝተረድኦ እዩ። እዚ ሰብ እዚ ዓመታት ተኣሲሩ ሃዲኡ፣ ሃዲኡ፣ ሃዲኡ ነቲ ሓደ እውን መጺኡ ፈቲሕሉ ምስ ወፀ እውን ረሲዕዎ ብለና፣ ረሲዕዎ። ምኽንያቱ ዮሴፍ ሽዑ እውን ተዓጊሱ። እሙን መጽሓፍ ቅዱስና ደሓር ናብ ቤት ንጉስ ምስ ተጸውዐ፣ ኣብ ቤት ንጉስ ከዓ ከም ገዛኢ ኣምላኽ ምስኡ ስለ ዝነበረ፣ ኣብዚ ክፍሊ እዚ ንሪኦ እንታይ እዩ? ንኣሕዋቱ ምሕረት ክገብረሎም መጀመርያ ዝተጨነቐ ይመስል። ምስ ሰምዖም ቀልጢፉ ርእሱ ኣይገለጸሎምን። መጀመርያ ቁሩብ ኣበሳቢስዎም እዩ። ብትግርኛና ኣበሳቢስዎም ይበሃል። ስቕ ኢሉ ይኮነን ተቐቢልዎም። ሓንሳብ ገለ የቐምጠሎም፣ ሓንሳብ ይሓብኣሎም። ንሓዲኦም ኣሲርዎ፣ ድሓር ሓውኹም ኣበይ ኣሎ ኢልዎም፣ መሊሱ ነታ ሓዊ ምስ መጸ፣ እዚ ኩሉ ኣበሳቢሱ ኣብ መጨረሻ ናይ ቢንያም እታ ጽዋዕ ኣብኣ ኣትዩ ከዓ፣ ነገር ግን ይቕረ ክብለሎም ከሎ ንሪኦ። ከም ሰብ ትሪኦም፣ ሰብ ስለ ዝኾነ ሽዑ ሽዑ ይኮነን ኣነ እንደ ኢሉ ርእሱ ክገልጽ ከሎ ንሪአን ኢና። ቁሩብ እዋን ክፈልጦም ደልዩ ክኸውን ይኽእል፣ ነገር ግን ኣበሳቢስዎም እዩ። ሰብነቱ ንሪኦ ኣለና ኣብኡ። ኣብ መጨረሻ ግን ክልተ ነገር እዩ መሪጹ። ነቲ ዝሸጥዎ ምሻጥ ዘይኮነሲ ክልተ ነገር ዝበሃል ኣሎ ኣዘራርባ ብእንግሊዝኛ። ብኬሪ ማይ ይመልእዋ እሞ ፍርቂ እንተ ደኣ ኣላ ኮይና እንታይ ኢና ንብል? ፍርቂ ብኬሪ ኣላ ኢና ንብል። ፍርቂ ጥርሓ ዲኻ ትብል ወይስ ፍርቂ ምልእቲ? ሕጂ እንታይ ዝበሃል ዘራረባ ኣሎ? ገሊኡ ሰብ ኣሎ ነታ ማይ ዝርኢ ኣሎ። ስለዚ እንታይ ይብል? ሃፍ ፉል ይብል ከዓ ፍርቃ መሊኣ ኣላ ይብል። ገሊኡ ሰብ ከዓ ኣሎ ኔጌቲቭ ኣእምሮ ዘለዎ ከዓ ይብልዎ ከዓ ሃፍ ኢምፕቲ ይብል። ነቲ ዘሎ ዘይኮነስ ነቲ ጥርሑ ይርኢ። ዮሴፍ ግን ምስ ረኣዮም መጀመርያ ዝዘከሮ እንታይ እንተ ኢልና ብዛዕባኦም ሓሊምዎ ዝነበረ ሕልምታት ዘከሮ ይብለና። ብግዲ ክፍጸም ስለ ዘለዎ። ስለዚ ስለ ዝዘከሮ መጽሓፍ ቅዱስና ከምዚ ኢሎ፣ "ሕነ ምፍዳይ ናተይ እዩ" ይብል እግዚኣብሔር። ስለዚ እዚ ሰብ እዚ በዓል ስልጣን እዩ ኮይኑ ኣብ ግብፂ ካልኣይ ገዛኢ እዩ። ድሕሪ ፈርዖን ካልኣይ ገዛኢ። በቲ እዋን እቲ ብፍላይ ንጉስ ድላይ እዩ ዝገብር። ካልኣይ ገዛኢ እዩ። ስለዚ ኣእዳውን ኣእጋሮም ከልዕሉ እኳ ብዘይ ፍቓድ ናይ ዮሴፍ ሓደ ሰብ ኣእጋሩን ኣእዳውን ከየልዕል ኢሉ እዩ ኣውጅሎም። ከምዚ ኢሉ እዩ ኣውጁ ፈርዖን፣ "ንስኻ ኣብ ልዕሊ ቤተይ ኩን፣ ኩሉ ህዝበይ ንቓልካ ይተኣዘዝ። ኣነ ብዝፋነይ ጥራይ እየ ካባኻ ዝዓቢ" በሎ። ካልኣይ ገዛኢ እዩ። ስለዚ እዚ ዮሴፍ ዝበሃል ሰብኣይ ከም ሰብ ተዝኸውን ነይሩ ቀዳማይ እንታይ ምገበረ ተራእየልና? ሕነ ክፈዲ ምተንስአ። ሕነ ክፈዲ እንድሕር ኮይኑ ድማ መጀመርያ እንዳ ጶጢፋር፣ ሰይቲ ጶጢፋር ኣሰቃያቶ እያ። እዚ ኩሉ ማእሰርቲ ብሰንኪ ሰይቲ ጶጢፋር እዩ። ሓቂ ከለዎ እሱ ከሎ ሓቀኛ ገልቢጣ እያ ሂባቶ። እዚ ሰብ እዚ ግን ኣምላኽ ምስኡ ሰብ ስለ ዝኾነ ባህርያቱ ረኣይዎ ኣሕዋት፣ ብሓቂ እየ ክብለኩም። ናብ ሕነ ምፍዳይ ክኸይድ ከሎ ኣይንሪኦ ኢና። ንሰይቲ ጶጢፋር ኮነ ናብ ልዕሊ ኣሕዋቱ ኮነ ሕነ ክፈዲ። ናይ ብሓቂ ኣሕዋተይ ክብለኩም ዝደሊ፣ እግዚኣብሔር ምሳና እንተ ደኣ ኮይኑ፣ ሓደ ካብቲ ካብኡ ንቕበሎ ባህሪ እንታይ እዩ? ሕነ ምፍዳይ ናይ እግዚኣብሔር እዩ። ፍቑራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር ጽሑፍ እዩ እሞ፣ ነቲ መዓሲ ስፍራ ሕደጉሉ እምበር ባዕላትኩም ሕነ ኣይትፍደዩ። ጸላኢኻ እንተጠመየ ግና ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ኢሉ ኣብ ሮሜ 12:19 ክሳብ 21። እቲ ዝገርም፣ እዚ ጥቕሲ እዚ ካብ ብሉይ ኪዳን እዩ ዘምጽኦ ዘሎ እቲ ሃዋርያ። ሕነ ምፍዳይ ናተይ ኢሉ እግዚኣብሔር። ስለዚ ሕነ ኣይትፍደ ንስኻ፣ ብእከይ ኣይትሰዓር፣ ብሰናይ ሰዓሮ። ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ፣ መርቑ ደኣ እምበር እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ኣሕዋተይ፣ ክንደይና ክንቅየም ከለና ከምዚ ጥራይ ይኹን እምበር ከምዚ ክገብር እየ ኢልና ልብና ውሽጥና ዝነደና ጥራይ ዝምጻሓለይ እምበር ነዚስ ነዚኣስ እንብሎ ልብና ክንደይ ኮን ይኾኑ ኣሕዋተይ? ኣምላኽ ዝምስኡ ሰብ ከምኡ ኣይኮነን ኣሕዋተይ። ኣምላኽ ዝምስኡ ሰብ ሕጂ ናቱ ክገብር ከሎ ኣምላኽ ዶ ምሳኻ ክኸውን ሕሸካ ወይስ ካብ ቃል ኣምላኽ ወፂኻ ንሓሳብ ኣምላኽ ደርቢኻ ከም ፍቓድካ ክትኣቱን ክትወፅን ዘይበፃሕናዮ እንተ ደኣ ኮይንና እንተዝበፅሖ ይብፃሓዮ ጥራይ እምበር እዚ ክገብር የልና ብልብና እንነዶ። ሕነ ክንፈዲ ልብና ስለ ዘይብልና እምበር ምገበርናዮ። እቲ እንደልዮ ዘለና ተዝመቻቻኣልናስ ምገበርናዮ። ሪኢኹም ኣሕዋተይ፣ ኣብ ቀዳማይ ተሰሎንቄ 5:15 ጳውሎስ ከምዚ ኢሎም፣ እቲ ሓደ ነቲ ሓደ ክፉእ ከይፈድዮ ትብል ትርጉማ ክትርጉመልኩም። እቲ ሓደ ነቲ ሓደ ክፉእ ስለ ዝገበሮ ክፉእ ከይፈድዮ ተጠንቀቑ ኢሉ። ክፉእ ስለ ዝገበረኩም ክፉእ ከይትፈድይዎ ተጠንቀቑ። ግናኸ ኩሉ ሰዓን ንሓድሕድኩም ንኹሉ ሰናይ ንምግባር ተጋደሉ። ብዘይ ምግናን ዮሴፍ ናይ ሓድሽ ኪዳን ኣማኒ ይመስል። ንጸላእካ ጽልኣዮ ዘይኮነስ ነቲ እከይ ብሰናይ ክስዕሮ ከሎ፣ ገና ክፈርሁ ከለዉ ንሳቶም ኣቦና እንተመይቱስ ክትቀትለና ኢኻ፣ ኣይ ኣይፋለይን። መዓልቲ ጥፍኣቶም ቀሪባ እያ። እቲ ተዳለወሎም ከዓ ቀልጢፉ ክመጽእ እዩ እሞ በታ ኣእጋሮም ዝሰናኸላላ ግዜ ምፍዳይ ሕነን ምኽሓስን ናተይ ኢሉ። ዘዳግም 32:35 ምፍዳይ ሕነን ምኽሓስን ናተይ እዩ። እምበኣር ውሽጥና ዝነደና ኩሉ ካብ ኣምላኽ ኣይኮነን ኣሕዋተይ። ኣብ ሓድሽ ኪዳን ብፍላይ ኣምላኽ ዝምስኡ ሰብ ንኽፉእ ብኽፉእ ክምልስ ፍቓድ ኣምላኽ ኣይኮነን። ንኽፉእ ብሰናይ እዩ ዝስዕሮ። እናሃለዎ ከሎ፣ እናኸኣለ ከሎ፣ እናኸኣለ ከሎ፣ ሕነ ክፈዲ ብዕፅፊ እናኸኣለ ከሎ ዮሴፍ ኣይ ኣይፋሉን። እናኸኣልና ከለና ሕነ ክንፈዲ፣ ሕነ ምፍዳይ ናተይ እዩ። እቲ ሓደ ነቲ ሓደ ክፉእ ስለ ዝገበሮ ክፉእ ከይትፈድዩ ተጠንቀቑ እያ ትብል ዘላ እታ ቃል። ኣብ ምሳሌ ምዕራፍ 20 ቁፅሪ 22 እከይ ክፈዲ ኣይትበል እዩ። ንእግዚኣብሔር ተጸበዮ እሞ ንሱ ከድሕነካ ክፈድየልካ እዩ ኢሉ። ሕነ ክፈዲ ባዕለይ ኣይትበል፣ ንእግዚኣብሔር ተጸበዮ። ሪኢኹም ኣምላኽ ዝምስኡ ሰብ ሓደ ካብዚ ባህሪኡ ናይ ዮሴፍ ንእከይ እከይ ምምላስ ፍቓድ ኣምላኽ ኣይኮነን። ወይ ድማ ብልብኻ ከብድኻ ክቀጻጸል እሞ ሓደ መዓልቲ ዕድል ጥራይ ይርከብ ክትብል ከለኻ እዚ ኣምላኻዊ ኣይኮነን ኣሕዋተይ። ንሕናስ ኢሉ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸዓ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጥ ኢና። ኣብ ኢድ ህያው ኣምላኽ ምውዳቕ ዘስካሕክሕ ኢልዎ ናይ ዕብራውያን ጸሓፊ ኣብ 10:30-31። እግዚኣብሔር ክፈርዶ እዩ ክብል ከሎ ሕነ ክፈዲ እዩ። እግዚኣብሔር ፍትሒ ክገብር እዩ እሞ ኣብ ኢድ ህያው ኣምላኽ ምውዳቕ ዘስካሕክሕ እዩ። ዝገርም እግዚኣብሔር ባዕሉ ሕነ ክፈዲ ከሎ ኣዝዩ ክፉእ እዩ፣ ዘፍርህካ እዩ። ስለዚ ድማ ሕነ ክፈድየ ኣይትበል። ንእግዚኣብሔር ተጸበየ እሞ ንሱ ሕነ ክፈድየልካ ይብለካ ኣሎ እግዚኣብሔር። ንዝጸረፈካ ኣይትጽረፎ፣ ንዘጥፋእካ ስምካ ስሙ ኣይተጥፋእዮ፣ ንዝጸልኣካ ኣይትጽልኣዮ። ስለ ዘይትኽእል ደይኮነት እናኸኣልካ ኣምላኽ ምሳኻ እንድሕር ኮይኑ፣ ኣምላኽ ምሳኻ ከም ዝኾነ በዚ እዩ ዝፍለጥ። ኣሕዋተይ፣ ኣብ መጽሓፍ ቅዱስ ዳዊት ዝበሃል ሰብኣይ ንሓደ ወተሃደር ዓሚፅዎ ብለና። ንሰበይቱ ንዕኡ ጸዊዑ ንሰበይቱ ወሲድዋ። ድሓር ብዘይ ፈቓዱ ንሰበይቱ ዓሚፅዋ እዩ። ዓሚፅዋ። እሳ ሰብኣያ ውትድርና ኸይዱ ኣሎ። እዚ ንጉስ ከዓ ነቲ ንውግእ ዝወፀ ሰብኣያ ብትምኒት ስለ ዝዓወረ ዓሚፅዋ። ድሓር ከይሓድግ ከዓ ጠኒሰ ምስ በለቶ ከዓ ካብ ውትድርና ጸዊዕዎ። ካብ ውትድርና ጸዊዑ "ኪድ ገዛኻ ደቅስ" ኢልዎ። ንሱ ከዓ ህዝቢ ኣምላኽ ኣበር ሕልና ኣንተ ኢለኩም ነይረ፣ ሕልናኻ እንተ ደኣ ኣሎ ኮይኑ ኣይግበርን እዩ ዝገርመኩም። ከምኡ ዝብል ጽሑፍ ኣንቢቡ ይኮነን ከምኡ ኢሉ ኣብይዎ። ናብ ሰበይቱ ክኸይድ ንጉስ ባዕሉ እዩ፣ "ኪድ ናብ ሰበይትኻ" ኢልዎ። እዚ ሰብ እዚ ግን ሕልና ኣለዎ። ሕልና እንታይ ኢልዎ? "ኣይ ኣይትኽእልን። ኩሉ ሰብ ኣብ በረኻ ከሎስ ንስኻ ናብ ሰበይትኻ ክትከይድ፣ ምስ ሰበይትኻ ክትድቅስ ኣይፋልካን፣ ኣብ ደገ ደኣ ምስ ዘብዓኛታት ደቅስ እዩ።" ሕልና ኣሕዋተይ፣ ሕልና ከመይ ሓላው መስለኩም? ሕልናና ጽቡቕ ጥዑይ እንተ ደኣ ኣሎ ኮይኑ ካብ ኩሉ ክፉእ እዩ ዝሕልወና። ናይ ግድን ጥቕሲ ክንደሊ ኣይንውዕልና፣ ከምዚኣ ትብል ጥቕሲ ኣላ ኣየድልየናን እዩ ኣሕዋተይ። እዚ ሰብ እዚ ኸዓ ሕልንኡ ስለ ዘሎ ኣብ ደገ ሓዲሩ ኢሎም ምስ ነገርዎ ንጽባሒቱ ኸዓ ጸዊዕዎ ዳዊት። ንጽባሒ ጸዊዑ ኸዓ ኣስኪርዎ ብለና፣ ኮነ ኢሉ ኣስኪርዎ። እዚ ሰብ እዚ ግን ሕልንኡ ንጹህ እዩ። ብንጹህ ከም ሃዋርያ ብንጹህ ሕልና ዘገልግሎ፣ ብንጹህ ሕልና ስለ ዘገልግሎ ሰኺሩ እውን ሕልንኡ ክረግጽ ኣይከኣለን። ስለዚ ድማ እዩ ወላ ሰኺሩ ሰብ ብስኽራን ሰኺረ እየ እሞ ኣመንዚረ ተይሉ ዝገርመኩም፣ ምዚ ቃል እዚ ንሪኦ ዘለና ሕልና ደኣ ወዲቑ እምበር ስኽራን ሰኺሩ እኳ እዩ። ካብ ሰበይቱ ካብ ዝፍለ ኮ ነዊሕ ኣለዎ እኮ። "ኪድ ደቅስ" ኢሉ ኸዓ እቲ ንጉስ ባዕሉ ኸዓ ይደፍኦ ኣሎ። ምናልባት እቶም ሽማምቲ እውን "ኪድ ናብ ሰበይትኻ ኺድ።" ሕልና ግን ኣይፋልካን፣ ኣብ ውሽጢ ኮይኑ ኣይፋልካን ስለ ዝበሎ ሽዑ እውን ኣብ ደገ ዘብዐኛታት ደቂሱ ይብለና። ከመይ ገይረ ህዝቢ ኣምላኽ፣ ሰራዊት ኣምላኽ ኣብ በረኻ ከሎ ኣነ ክኸይድ እሞ ምስ ሰበይተይ ክድቅስ፣ እዚስ ካባይ የርሕቆ ኢሉ። ኣሕዋተይ፣ ሕልናና ተሓሊናዮ፣ ከም ሕልናና ታምፐር ተገይርናዮ፣ ከም ብመዓለም ተዓሊሙ እንተ ደኣ ኸይዱ፣ ምንም ሓቅን ሓሶትን ንዓና ተረረር ክነብሎ ከለና፣ ምኽንያቱ ታምፐርድ ኮይኑ እዩ። ንጹህ ተሎ ኮይኑ ግን የሸግረካ፣ ድቃስ ይኸልኣካ። ኣይሕሱን እዩ፣ ኣይሕባእን እዩ፣ ኣይፈርህን እዩ። ሕልና ድሓር እቲ ዝገርም፣ ንዳዊት እንታይ ኢልዎ ብለና መጽሓፍ ቅዱስ? መጨረሽትኡ ኸዓ ክኢላ ስለ ዝኾነ፣ ስልጣን ስለ ዘለዎ ዳዊት ከዓ "ኣይ ክገብራ ክእል" ኢሉ ጽሒፉ እምበኣር ንኦርያ ናብ ውግእ ኣውፃዮ እሞ ገዲፍኩሞ ህደሙ፣ ከም ድመውት ግበሮ ኢልዎ። ድሓር ውግእ ምስ ኮነ ንኦርያ ኣብ ቅድሚት ገይሮም እሞ ኮነ ኢሎም ገዲፎሞ ሃዲሞም ተቐቲሉ። ድሓር እቲ መውረዩ መፂኡ "ኣይ ተደፊእና እንዲና ደኣ" ኢልዎ። "ስለምንታይ ኢኹም ትገብሩ?" "ኣይ ኦርያ ባርያኻ ከዓ መይቱ" እንተበሎ ኣይግድሶን እዩ። "ኣይ ውግእ እኳ" ኢሉ ተሳዒሩ ዘይፈልጥ ዳዊት እኳ እዩ። ሓንሳብ ትደፍእ፣ ሓንሳብ ትድፋእ እዩ። ደሓን ጸገም የለን። ምኽንያቱ ዳዊት ኣብ ገለ እዩ ኣትዩ። ዘድለየኒ ግን እንታይ ይመስለኩም? እዚ ነገር እዚ ምስ ኮነ መን ርእይዎ እንተኢልና፣ እግዚኣብሔር ግን ርእይዎ። ድሓር እንታይ ኢልዎ? "ኣንታ ዳዊት፣ ነቢ ልኢኹሉ። ብነቢ ንስኻ ኢልዎ እግዚኣብሔር ራእይዎ። ኣብ ኢድ እግዚኣብሔር ምውዳቕ ዘስካሕክሕ እዩ። ንስኻ ኣብ ሕቡእ ኢኻ ጌርካዮ ኢልዎ። ኣነ ግን ኣብ ኣደባባይ ክገብሮ እየ ኢልዎ። ኣንስትኻ 10ቲኤን ኣብ ኣደባባይ ህዝቢ እስራኤል ተኣኪቡ ከሎ፣ ኣቱም ህዝቢ ኣምላኽ፣ ኣብ ኢድ እግዚኣብሔር ከመይ የስካሕክሕ እዩ። ዳዊት ተሓቢኡ ብስውር እዩ ዝገብሮ ነይሩ። ሒደት ሰባት እዮም ዝፈልጡ ቤተ መንግስቲ ዝተሓባበርዎ። እቶም ናቱ ዝበሃሉ ጥራይ እዮም ዝፈልጥዎ። ሕጂ ግን እግዚኣብሔር፣ ኣብ ኢድ እግዚኣብሔር ምውዳቕ፣ ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸዓ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘስካሕክሕ እዩ። ኣብ ቅድሚ ፀሓይ ክገብሮ ኢሉ። እዚ ቆልዓ እውን ክመውት ኢሉ። ስልጣንካ ብዙሕ መከራ ክትሓልፍ ኢኻ ኢሉ። ኣርባዕተ ነገር ብኣርባዕተ ዕፅፊ ክኸፍሎ ነይርዎ። ብኣርባዕተ ዕፅፊ እግዚኣብሔር ሓንቲ ቃል ዘክርዋ ኣሕዋተይ። ሓደ መዓልቲ ትገርመኒ እያ ንዓይ። ክፈርህ ኣለና። ሎሚ እንዘርኦ ፅባሕ ክንዓፅዶ ኢና። ተዘይሰልከናስ ብግዜኡ ክንዓፅዶ ኢና። ኣይተዓሽው፣ ሰብ ነቲ ዝዘርኦ ክዓፅዶ እዩ። ናይ ብሓቂ ተዝርዳእና፣ ተተረዲእና ክንዘርእ ከለና ተጠንቀቕና። ምኽንያቱ ፅባሕ ክዕፀድ እዩ። መሸላ ተዘሪእኻ መሸላ ክትዓፅድ ኢኻ። ክፍኣት ተዘሪእኻ ክፍኣት ክትዓፅድ ኢኻ። ንፋስ ተዘሪእኻ ኣውሎ ንፋስ ክትዓፅድ ኢኻ። እቲ ዝገርም እንታይ እዩ? እንታይ ከም ንዘርእ ክንጥንቀቕ ይግባኣና ማለት እዩ። ምኽንያቱ ብግዜኡ ክንዓፅዶ ስለ ዝኾንና። እታ ዝዘራእናያ ንሳ ጨብጪባን ፈርያን ክትመፅእ ስለ ዝኾነት። እግዚኣብሔር ሓደ ግዜ የሱስ ክርስቶስ ንሓደ ክዛረብ ከሎ ምስላ ከምዚ ኢሉ፣ ሓደ ሰብኣይ ንሓደ ሰብኣይ 500 ለቂሕዎ ነይሩ። ድሓር ኣምፃለይ ኢሉ ኣብ ቤት ማእሰርቲ ኢሉ፣ በጀኻ ጎይታ ኣይክእልኒ ኢልዎ ብለና። ብድሕሪኡ ግን ንሱ ከይዱ ከዓ ንሓደ 50 ዝእውዶ ሓኒቑ ኣብ ቤት ማእሰርቲ እትይዎ። ድሓር እቶም ባሮቱ ነጊሮሞ ይብለና። ድሓር ልኢኹ ፀዊዕዎ። ኪዱ እምበኣር ኣበይ እትውዎ ኢልዎም፣ ናብቶም ዘፅበብሉ ኣሕሊፉ ሃብዎ። ኣብኡ ድማ ብኽያትን ምሕርቃም ኣስናንን ክኸውን እዩ። ዝኾነ ዘገርመና ኣነ። He will stay there until he pays every penny ይብል እቲ ቃል ብእንግሊዝኛ። ክሳብ ነፍሲ ወከፍ ቃድሬቶን ዝብል ሓንቲ ሳንቲም ከይተረፈት ክሳብ ዝኸፍላ ኣብኡ እግዚኣብሔር ፔኒ ንዳዊት ተፀባፂብዎ እዩ። ኣርባዕተን ዕፅፊ ክሳብ ዝኸፍለን ዋጋ ኣምላኽ ባዕሉ እዩ ተፀባፂብዎ። ኣብ ኢድ እግዚኣብሔር ምውዳቕ ዘስካሕክሕ እዩ ኣሕዋተይ። እንታይ ከም ንዘርእ፣ እንታይ ከም ንዘርእ ሎማዓንቲ ትዘርኦ ዘለኻ ፅባሕ ክትዓፅዶ ኢኻ። እዚ ሎሚ ትነብሮ ዘለኻ ትማሊ ዝዘራእኻዮ እዩ። ስለዚ እምበኣር ሎማዓንቲ ኣትሊስት ዘርእኻ ቀይሮ። ፅባሕ ካልእ ዝሓሸ ዘርኢ ምእንቲ ክትበቁል። ሎሚ ትዘርኦ ዘለኻ ፅባሕ ክበቁል እዩ። ስለዚ ሎማዓንቲ እንታይ ከም ትዘርእ ተጠንቀቕ። መፅሓፍ ቅዱስና ንዓኣ ትመስል እንዳ ኣክኣብ ከዓ ከምኡ ገይሮም ናቦት ዝበሃል ሰብኣይ ከዓ ዓሚፆሞ ኣብ በይኑ ብሓሶት መስኪሮም መሬቱ ክወስዱ ስለ ዝደለዩ ኣቕቲሎሞ። ምስክር ዘይብሉ፣ ምስክር ዘይብሉ ኣብ በይኑ ድምፂ ዘይብሉ ቀቲሎም ገለመለ በቃ ደቂሶም። ኣቱም ህዝቢ ኣምላኽ እግዚኣብሔር ዓሻ እዩ፣ እግዚኣብሔር የለን። ብግብርና እኮ ሓንሳብ ሓንሳብ ብኣፍና ኢየሱስ ህያው እዩ ንብል፣ ብግብርና ግን ንኽሕዶ። እግዚኣብሔር ይርኢ እንዳረኣየ ከሎስ ድላይካ ግበር እዩ። ድሓር እንታይ ኢልዎ? ልኢኹሎም እምበኣር ደሙ ፍሲስኩሞ ምሽ? ደምኩም ከዓ ብኢድ ሰብ ክፈስስ ኢልዎም። ኢንፋክት ንኢዛቤል ኣብ ዕዳ ኣኽላባት ክበልዕዋ እዮም። እግዚኣብሔር ክፀባፀቦም ከሎ፣ ኩሎም ክሳብ ዝጠፍኡ ክፀባፀቦም ከሎ፣ ኤቭሪ ፔኒ ክሳብ ዝኸፍሉ፣ ኣቱም ኣሕዋተይ እግዚኣብሔር ይፍራህ እዩ። ሎሚ ንዘርኦ ዘለና ፅባሕ ክንዓፅዶ ኢና። ዝዘራእኹሞ ኩሉ፣ ኢንፋክት ቅድሚ ትማሊ ዝዘራእኻዮ ኢኻ፣ ናይ ብሓቂ ትፈልጦ እንተኮይንካ ክትዓፅዶ ኢኹም ብሎ የፈራርሃይኩም። ፕሪንሲፕል ስለ ዝኾነ ኣሕዋተይ፣ ኣነ ነፍሰይ ስለ ዝፈርሆ ንእግዚኣብሔር፣ ሎሚ ዝዘርኦ ዘለኹ ፅባሕ ክበቁል ስለ ዝኾነ፣ ምሕረት ተዘራእኹ ምሕረት ክፅናሓኒ፣ ደግነት ተዘራእኹ ደግነት ክፅናሓኒ፣ ፍቕሪ እንተዘራእኹ ፍቕሪ ክጸንሓና እዩ። ነገር ግን ካልእ እንተኮይኑ ከዓ ከምኡ እዩ ዝበካ እግዚኣብሔር። ብዝኾነ እዚ ሰብ እዚ ከም ዝበልኩም ዓንተ ወይ እንታይ ገይሩ ተልናዮ? ኣብ ቤት ማእሰርቲ እውን እሙን ነይሩ። እቲ ዝገርመኒ ግን ሎማዓንቲ ኣብዚ ክውድእ እየ፣ ምናልባት ሰለስተ ኣርባዕተ ክፋል ክኾኑ ግቡእ፣ ኣብ ክልተ ክገብረን ክፍትን እየ ዝመፅእ ዘሎ ሰሙን ናይ መጨረሻ ክገብራ እየ። ግን እዚ ሰብ እዚ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ብንጹህ ትምህርቲ፣ ብምርዛን ብመንቅብ ዘይብሉ ጥዑይ ዘረባ፣ ንሰናይ ግብሪ ዘበለ ርእስኻ ኣርኣያ ግበር። ዮሴፍ ዝበሃል ንበዓል ዳንኤል ኣርኣያ ኮይንዎም፣ ንበዓል ሙሴ ኣርኣያ ኮይንዎም፣ ንዓና ኸማን ኣርኣያ ኮይንና። ብንጹህ ትምህርቲ፣ ብምርዛን ብመንቅብ ዘይብሉ ጥዑይ ዘረባ። ሰሚዕኹም ዶ ትፈልጡ ኣሕዋተይ? እዚ ብመንቅብ ዘይብሉ ጥዑይ ዘረባ። ምስዚ እስከ ነስተኻኽላ። ንሰናይ ግብሪ ዘበለ ርእስኻ ኣርኣያ ግበር። እዚ ሰብ እዚ ዘገርም እዩ ኣሕዋተይ፣ ዘገርም እዩ። ሓንቲ ጥቕሲ ከም በልኩም፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጉስ ለይትን መዓልትን ዝመራምሮ ሰብ ብፁዕ እዩ። ንሱ ዮሴፍ ይመስል፣ ከምታ ጊዜኣ ፍሬኣ በብጊዜኣ እትህብ፣ ቆጽላ ከኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። ኣብ ቤት ኣቦኡ ይሰልጦ፣ ኣብ እንዳ ጶጢፋር ይሰልጦ፣ ኣብ ቤት ማእሰርቲ ይሰልጦ፣ ኣብ እንዳ ፈርዖን ይሰልጦ። ርኢኹም ኣሕዋተይ፣ ኣብ ኩሉ ይሰልጦ። እግዚኣብሔር እስከ ደግፈና ኣሕዋተይ፣ እግዚኣብሔር ይደግፈና። ንኣምላኽን ንሕልናናን ክመርሓና ብቓሉ ክንምራሕ ጎይታ ይደግፈና። እግዚኣብሔር ይባርኩም። ሓቢርና ክንጽሊ ኢና ካብ ዘለናዮ ሓፍ ኢልና። ተኽኢልኩም ኣብ ዘለኹም እሞ ኣብ ቤትኩም ኮይንኩም እስከ ንጸሊ። እግዚኣብሔር ይመስገን። ደሊኹም ተንበርክኹ፣ ደሊኹም ደው በሉ፣ ከምቲ ኣምላኽ ዘቐመጠልኩም። ነገር ግን እስከ ሓቢርና ንጸሊ። እግዚኣብሔር እስከ ኣብ ዘመንና እስከ ንእሽተይ እስከ ንጎይታ ነቢርና ንሕለፍ እስከ ኣሕዋተይ። ኣብ ምድሪ ኩሉ ሰብ እቲ መገዲ ኣምላኽ ዝተረሓቐሉ፣ ፍቓድ ኣምላኽ ዝተናዕቐሉ ዘመን፣ ንሕና እስከ ንፍቓድ ኣምላኽ ክንግዛእ ርእስና ክንህብ እስከ ጎይታ ይደግፈና። ኣብ መጨረሻ ንእሽተይ መሰማዕታ ክትህልወኒ እያ ብዛዕባ ዝመጽእ ዘሎ ሰሙን። ስለዚ ጸሊኹም፣ ምስ ጸለና ሓንስ ንእሽተይ መሰማዕታ ክትህልወኒ እያ። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ እምበኣር ሓቢርና እስከ ንጸሊ እስከ። ጎይታ ባርኩም። እግዚኣብሔር ሰናይ እዩ ኣሕዋተይ፣ ሰናይ እዩ፣ ሰናይ እግዚኣብሔር። እቶም ንኣምላኽ ዘፍቅሩ ከም ምኽሩ ድማ ተጸውዑ፣ ኩሉ ንሰናዮም ከም ዝድግፎም ንፈልጥ ኢና። ኣብ ዘለኻ ሃሉ፣ ኣብ ዘለኺ ሃልዊ፣ ኩነታትኪ ከመይ ዓይነት ተጸባቢቡ ከም ዘሎ ኣይፈልጦን እየ፣ ግን እግዚኣብሔር ሰናይ እዩ ኣሕዋተይ። እቶም ንኣምላኽ ዘፍቅሩ፣ ንኣምላኽ ስለ እነፍቅሮ፣ ከም ምኽሩ ኸዓ ተጸዋዕና፣ ኩሉ ማእሰርትና፣ ስደትና፣ ጭንቀትና፣ እዝን እዝን ንሓልፎ ብምሉእ ንሰናይ ከም ዝኾነ ንፈልጥ ኢና። ንሰናይ ክልውጦ እዩ ኣሕዋተይ። ስለዚ እስከ ሰናይ ኢኻ እስከ በልዎ እሞ፣ ሰናይ እናሓሰብና ምሕረት ክንገብር፣ ምሕረት ንግበር እስከ ኣሕዋተይ። ንዝበደሉና ኩሎም ሕነ ክፈዲ እየ፣ ከምዚ ክገብር እየ ዘይኮነሲ፣ ነቲ እኩይ ብሰናይ ንሰዓሮ ኣሕዋተይ። ነቲ እኩይ ብሰናይ፣ ንጸልማት ብብርሃን። ንሕና ደቂ ብርሃን ኢና፣ ደቂ ብርሃን ኢና። ጸልማት ዝመጸ ብጸልማት ኣይኮንና ንመጽእ፣ ብርሃን ኢና ሒዝና ንመጽእ። ንዝረግመና ክንምርቕ እዩ እግዚኣብሔር ዝደልየና። ነቲ እኩይ ብሰናይ ኢና ክንስዕሮ ዝግባኣና ኣሕዋተይ። ወንጌል ከምኡ እዩ፣ ግልብጥሽ እዩ። ወንጌል ግልብጥሽ እዩ ኣሕዋተይ። ሓንቲ እግዚኣብሔር ጥራይ ምሳና ይሃሉ ኣሕዋተይ። ሃሌሉያ። እስከ ንእግዚኣብሔር እምበኣር እስከ ሰናይ ዝኾነ እናሓሰብና እስከ ኣብ ቤት ማእሰርቲ እውን እንተለኻ፣ ጸልሚትካ እውን እንተሎ፣ ጨኒቕካ እውን እንተሎ፣ ዘመድ እውን እንተዘይብልካ፣ ገንዘብ እውን እንተዘይብልካ፣ ኣዕሩኽትኻ ተጠለሙኻ፣ መሓዙትካ እንተረሓቑኻ፣ ፈተውትኻ እንተዘየለዉ ምሳኻ፣ እዝን እትን እንተኾነ ኣይፈልጥን፣ በብግልና እናሓልፎ ብዙሕ ክኸውን ይኽእል እዩ። ሓደ ነገር ግን ዘክሩ፣ እቶም ንኣምላኽ ዘፍቅርዎ ከም ምኽሪ ተጸውዑ ኩሉ ንሰናዮም ከም ዝድግፎም። ንሰናይካ እዩ። ከመይ ገይሩ እዩ ትበል ኣይፈልጥን። ንሰናይካ እዩ። ከም ናይ ዮሴፍ ኣብ ቤት ማእሰርቲ ዶ ኣለኻ? ግዲ ይብልካን። ንእግዚኣብሔር ተጸበዮ፣ ንእግዚኣብሔር ተዓጊሰ ተጸበኽዎ ኢሉ ዳዊት። ንሱ ድማ ደኒኑ ጸሎተይ ሰሚዕዎ ኢሉ። ደኒኑ ጸሎትካ ክሰምዖ እዩ እግዚኣብሔር። ተዓጊስካ ተጸበዮ። ንእግዚኣብሔር ተዓጊስካ ኣብቲ ማእሰርቲ ዝመስል፣ ስደት ዝመስል፣ ጸርፊ ዝመስል፣ እዚ ኩሉ መከራ ዝመስል፣ ሕፍረት ዝመስል፣ ርእስኻ እውን ኣድኒንካ ክትከውን ትኽእል ኢኻ። ብብዙሕ መከራ እውን ትሓልፊ ትህልው ትኾኒ ኢኺ። ንእግዚኣብሔር ተዓጊሰ ምስ ተጸበኽዎ፣ ንሱ እውን ደኒኑ ጸሎተይ ሰሚዕዎ ከም ዝበለ ዳዊት፣ ጸሎትኪ ክሰምዖ እዩ። ብርግጽ ዘለኻዮ ቦታ ሓደ መዓልቲ ቪዚት ክገብረካ እዩ እግዚኣብሔር። ብዘይጸበኻያ ሰዓት፣ ብዘይሓሰብካዮ ኩነታት። ዮሴፍ ምናልባት እቲ ወፂኡ ነበረ ሰንካቲ ቅጫ ዝቕርብ ዝነበረ ሜስ ዝቕርብ ሰብኣይ ንሱ ከውፃኒ እዩ፣ ክሓተለ እዩ። ሽዑ ቀስ ኢለ ቤት ኣቦይ ክምለስ እየ እዩ ዝብል ነይሩ ዝኸውን፣ ወይ ሰሪሐ ክነብር እየ። እግዚኣብሔር ንስኻ ብዘይሓሰብካዮ ብዘይትፈልጦ ኩነታት ክበጽሓካ እዩ። ብርግጽ እታ መዓልቲ ክትመጽእ እያ ሓወይ ሓፍተይ፣ ኣጆኻ። ብርግጽ ክትመጽእ እያ። ተጸበዮ ግን። ሃሌሉያ። ኣሜን፣ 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 ኣሜን። እቶም ንኣምላኽ ዘፍቅርዎ ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። ኩነታትኪ ኩነታተይ ብዘየገድስ ሰናይ ይኸወሰናይ፣ ሰናይ ይኸወሰናይ። ኩነታትና ብባህሪኡ ሰናይኻ ሰናይ ድማ ትገብር ኣለኻ። ክበጽሓካ እዩ ብርግጽ። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። እቶም ንኣምላኽ ዘፍቅርዎ ከም ምኽሩ ድማ ዝተጸውዑ ኩሉ ነገር ንሰናዮም ከም ዝድግፎም ኣይንጠራጠርን። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ። ኩነታትካ ብዘየገድስ ኣጆኻ ሓወይ። ሰናይኻ፣ ሰናይኻ እስከ በልዎ። ሰናይ ሰይጣን እናሰምዐ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። እቶም ንኣምላኽ ዘፍቅርዎ ከም ምኽሩ እውን ዝተጸውዑ ኩሉ ነገር ንሰናዮም ከም ዝድግፎም ኣይንጠራጠርን። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ ድማ ትገብር ኣለኻ። ሰናይ ይኸወሰናይ፣ ሰናይ ይኸወሰናይ፣ ብባህርኻ ሰናይኻ ሰናይ። ኣሜን። ጎይታ ሰናይ ስለ ዝኾንካ ንህይወትና ተመስገን። እግዚኣብሔር ሕነ ካብ ምፍዳይ እግዚኣብሔር ሓራ ክትገብረና ጎይታ፣ ነቲ እኩይ ብሰናይ ክንስዕሮ ጎይታ ርድኣና። እግዚኣብሔር ኣብዛ ዓለም እዚኣ ጸልማት በዚሑ ኣሎ እሞ ብርሃናት ኮይንና እግዚኣብሔር ብርሃንካ ክንገልጽ እግዚኣብሔር ኣብዛ ጽልኢ ዝበዝሓ ዓለም ፍቕሪ ክንገልጽ እግዚኣብሔር ኣብዛ መርገም ዝበዝሓ ዓለም ምረቓን በረኸትን ክንገልጽ ርድኣና። ብሓቂ ንክርስቶስ ከነንጸባርቆ፣ ብባህሪ ከነንጸባርቆ፣ ብህይወት ከነንጸባርቆ ርድኣና። ጎይታ ፍሉይ ባህሪኻ ከነንጸባርቀካ እግዚኣብሔር ክንመስለካ ርድኣና። ኣብዛ እከይ ዓለም እግዚኣብሔር ሰናይካ ከነንጸባርቕ፣ ኣብዛ ተንኮል ዝበዝሓ ዓለም ግርህነትን ፍቕርን ከነንጸባርቕ ርድኣና። ከም ህዝብኻ ጎይታ ሓደ ነገር እንደሊ ኣለና፣ ንስኻ ምሳና ክትከውን። ኩሉ ይትረፈና ጎይታ፣ ሕነ ምፍዳይ ይትረፈና ጎይታ፣ ጽልኢ ይትረፈና፣ ንስኻ ግን ምሳና ኩን ጎይታ። ኣብ ክንዲ ጽልኢ ፍቕሪ ንዘርእ ኣለና ጎይታ። ኣብ ክንዲ መርገም በረኸት ንዘርእ ኣለና። ሎሚ ንዘርኦ ጽባሕ ስለ ዝበቁል ጎይታ በረኸት ንዘርእ ኣለና፣ ፍቕሪ ንዘርእ ኣለና፣ ምሕረት ንዘርእ ኣለና። ምሕረት ምእንቲ ክንረክብ ፍቕሪ ንዘርእ ኣለና፣ ፍቕሪ ክበቁል ምእንቲ እግዚኣብሔር በረኸት ንዘርእ ኣለና፣ በረኸት ምእንቲ ክንዓጽድ ጎይታ። ኣቦ ዓለም ትፍለጠና ጎይታ፣ ዓለም ብፍቕርና ትፍለጠና እግዚኣብሔር፣ ንዓኻ ብምምሳል ትፍለጠና እግዚኣብሔር፣ ብምሕረት ትፍለጠና እግዚኣብሔር፣ ብብርሃንካ ትፍለጠና። ስለ ኣሕዋተይ ተመስገን፣ ስለ ኣገልገልትኻ ተመስገን፣ ስለ ሜድያ ተመስገን፣ ስለ መዘምራን ተመስገን፣ ስለ ዲያቆናት ተመስገን፣ ስለ ኩሉ ህዝብኻ ተመስገን፣ ስለ ህፃውንቲ ተመስገን፣ ስለ ምሕረትካ ስለ ሓለዋኻ ተመስገን። ኣባኻ ንጽጋዕ ኣለና፣ ኣባኻ ንምርኮስ ኣለና ጎይታ። መጸጊዕና ንስኻ ኢኻ፣ ከውልና ንስኻ ኢኻ፣ መሕብኢና ንስኻ ኢኻ፣ በረኸትና ንስኻ ኢኻ፣ ሃብትና ንስኻ ኢኻ፣ ገንዘብና ንስኻ ኢኻ፣ ትውክልትና ንስኻ ኢኻ፣ ሰይፍና ንስኻ ኢኻ፣ ዋልታና ንስኻ ኢኻ፣ መጎስና ንስኻ ኢኻ፣ ክብረትና ንስኻ ኢኻ፣ ብቕዓትና ንስኻ ኢኻ፣ ፍልጠትና ንስኻ ኢኻ። ጎይታ እንታይ ሃሊና እሞ ብምንታይ ክንምካሕ ጎይታ? ብዘይካኻ ወላ ሓንቲ ዘይብልና እግዚኣብሔር። ኣበይ ተጸጊዕና እሞ እግዚኣብሔር እዚ ኣለና ክንብል ብዘይካኻ እግዚኣብሔር? ጎይታ ሓደ ነገር ኣለና፣ ንሱ ኸዓ ንስኻ ኢኻ። ብዘይ ንስኻ ገለ የብልናን። ብዘይ ንስኻ እግዚኣብሔር ንዑቓት ድርብያት ምዃንና ንፈልጥ ኢና። ኣባኻ ምምርኳስ፣ ኣባኻ ምእማን፣ ናባኻ ምልጋብ ንዓና ምርጫ ኣይኮነን እግዚኣብሔር። ንዓና እግዚኣብሔር ምርጫ ኣይኮነን። ብዘይ ብኣኻ ሓንቲ ክንገብር ኣይንኽእልን ኢና። ብዘይ ብኣኻ ገለ የብልናን። ብዘይ ብኣኻ ገለ የብልናን። ስለዚ ድማ እግዚኣብሔር ብዘይካኻ ገለ የብልናን። ኩሉ ንስኻ ኢኻ። ኣልፋ ንስኻ፣ ኦሜጋ ንስኻ፣ መጀመርያ ንስኻ፣ መወዳእታ ንስኻ፣ መጎስ ንስኻ፣ ፍልጠት ንስኻ፣ ጉልበት ንስኻ፣ ናይ ዘለኣለም ህይወት በይንኻ፣ ህይወት በይንኻ እግዚኣብሔር። ስለዚ ድማ ናባኻ ንለግብ ኣለና። መዝሙር ኮንካ ትግለጽ ንስኻ ኢኻ። ኣገልግሎት ኮንካ ትገለጽካ ንስኻ ኢኻ። ቃል ኮንካ ትግለጽ ንስኻ ኢኻ። ፍቕሪ ኮንካ ትግለጽ ንስኻ ኢኻ። ምሕረት ኮንካ ትግለጽ ንስኻ ኢኻ። ጎይታ ብጀካ ንዓኻስ ንኻልእ እንህቦ ክብሪ የለን እግዚኣብሔር። ብጀካ ንዓኻስ ንኻልእ እንሰግዶ የለን፣ እነድንቆ የለን፣ እንዝምረሉ እነጣቕዓሉ ክብሪ እንህቦ የለን። ብሓሳብና ብለይቲ ብቐትሪ ኣብ መገድና ኣብ በረኻ ኣብ ባድማ ኣብ ምድረ በዳ ብዘይካኻ እናሓስቦ ካልእ የብልናን። ትምክሕትና በይንኻ ኢኻ ጎይታ። ስለዚ ድማ ንኹሎም ኣሕዋተይ ኣሓተይ ሒዘ ናባኻ ይመጽእ ኣለኹ። ማሕበርካ ሒዘ ናባኻ ይመጽእ ኣለኹ እግዚኣብሔር። ኣብ ቅድሜኻ ንሰግድ ኣለና እግዚኣብሔር። ንበይንኻ ንዓኻ ስግደት ይብጻሕኻ። ንበይንኻ ኣምልኾ ይውዳሴን ይብጻሕኻ ጎይታ። ምንጪ ኩሉ ኣምልኾና ንስኻ ኢኻ። ምንጪ ኩሉ ኣኼባና ንስኻ ኢኻ። ትምክሕትና ንስኻ ኢኻ። ካብ ሰዓርቲ እንበልጽ ጌርካ ዘውፃኻና ንስኻ ኢኻ። ብሕጂ እውን ኣባኻ ንጽጋዕ ኣለና፣ ኣባኻ ንውከል ኣለና። እግዚኣብሔር ፍቓድና ንዓኻ ንበካ ኣለና። ድሕሪ ደጊም ፍቓድና ዘይኮነስ ፍቓድካ ኣብ ህይወትና ይግዛእ፣ ኣብ ቤትና ይግዛእ፣ ኣብ ሓዳርና፣ ኣብ ማሕበር፣ ኣብ ኣገልግሎትና፣ ኣብ ነፍሲ ወከፍ እግዚኣብሔር ምእመን ፍቓድካ ይግዛእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ህይወትናን ኣብ ቤትናን ይኹን ጎይታ። መንግስትኻ ትግዛእ። እታ ዘይትሰዓር መንግስትኻ ኣብ ህይወትናን ኣብ ቤትናን ኣብ ማሕበርካን ትግዛእ ጎይታ። ትሰልጥን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ሰናይና ንስኻ ኢኻ እሞ ክብሪ እውን ዝግባእካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ጸጉ የብዝሓልኩም። ጸጋ ጎይታናን መድሓኒናን ኢየሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ምስ ኩላትና ይኹን። ተባረኹ።